ሰላም፣ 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 ሰላም። ሪቫን ኪዳነ። ጓል ጊላይ። ሰምሃር ክብሮም፣ ክብሮም። ሰዓረ ወልደኪዳን፣ ናቕፋ ዓባይ። ኤልሳ እስጢፋኖስ። ዑቕባይ ካሕሳይ። ተኽለኣብ ዘርኣይ። ሚካኤል ወልደማርያም፣ ገነት ዮሴፍ፣ ሚሉ ኦይል። ሳምሶን በራኺ። ዘበን፣ ዘበን። ስሚ፣ ሓምድላይ ብሰላማ ጓል ሃይለይ። Critical value needs change. ኤለ፣ ኤሎ ተስፋሚካኤል። ኣማን ዓሊ። ሙሴ ፍስሓጼን። ሕራይ። ኦኬ፣ ሕራይ። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም እውን ቀኒኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሕራይ። እምበኣር፣ ናይ ሎሚ ምሸት ኣርእስትና ከምዚ ፖስት ገይረያ ዘለኹ ክደግመልኩም እየ። ሕብሩ ዝቐየረ ዲያቆናዊ ፖለቲካ እየ ሒዘልኩም መፅየ ዘለኹ ሎሚ ምሸት። ሕብሩ ዝቐየረ ዲያቆናዊ ፖለቲካ። ስለዚ ምናልባት ኣነ ካብኡ ገለ ክፋል ሕልፍ ሕልፍ እንዳበልኩ ሳመር ገይረ ከቕርበልኩም እየ። ኣብ መወዳእታ ባዕለ እየ ክገልጾ። ምናልባት እውን ግዜ እንተለና ዕድል ክበኩም። ምኽንያቱ ሕብሪ ዝቐየረስ እንታይ ዓይነት ዲያቆን ዳ ኢኹም ትብሉ? ቆቢዕ ዘለዎ ዶ ዘይብሉ፣ መስቀል ዘለዎ ዶ ዘይብሉ፣ ጥዑም ዘረብኡ ዶ ዋላ ክፉእ? ኣብዚታት መቸም ብሓጺሩ፣ ከምዚ ትፈልጥዎ ኣባኹም ከብሎ እየ። ስለዚ ሕብሩ ዝቐየረ እየ ኢለ ዘለኹ። እቲ ሕብሩ ዝቐየረ ዲያቆን መን እዩ፣ እንታይ ይመስል ከኣ ናብኡ ከስግረኩም እየ። ሰናይ ምክትታል፣ ሸር በልዎ ኢኹም እሞ ናብቲ ሕብሩ ዝቐየረ ዲያቆን ከስምዓኩም። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣብ ዝተፈላለየ ኩርናዓት ዓለም ትርከቡ ናይ እግዚኣብሔር ቤተሰብ ፍጹም ሰላምታ ብኣምላኽናን ብመድሓኒናን ብኢየሱስ ክርስቶስ ኣብዚ ዘለኹም ክበጽሓኩም ናይ እግዚኣብሔር ቅዱስ ፍቓዱ ይኹን። እግዚኣብሔር ስለ ዝረደናን እግዚኣብሔር ስለ ዝበጽሐናን ክሳብ ሕጂ እውን ብህይወት ስለ ዘጽንሐና ስሙ ምስጉንን ብሩኽን ይኹን። ዝተረፈ ግዜናን ዝተረፈ ዘመንናን እግዚኣብሔር ክባርኸልናን እግዚኣብሔር ክሓልፎን ናቱ ቅዱስ ፍቓዱ ይኹን። ኣብ ኩሉ ኩርናዓት ዓለም ዘለኹም ህዝቢ ኣምላኽ ሰላም ጎይታ ኣብዚ ዘለኹም ይብጻሕኩም። ጎይታ ዘለዋ ቤት ናይ ዘለኣለም ዕረፍቲ ኣለዋ እሞ ኣብ ቤትና ናይ ክብሪ ዕዱም ዘይኮነስ ናይ ክብሪ በዓል ቤት ጌርና እግዚኣብሔር ክንሸይም ንኹላትና ጸጋ ኣምላኽ ይቕብኣና። ናይ ሎሚ ኣርእስቲ ሒዘልኩም መፅዮ ዘለኹ ቢንያም ጸጋይ ኣሜን ካላስ። ዕዮ ህግደፍ ብመርጌታ ክነፈ ርግብ ማርቆስ ዝብል ኣብ መእተዊ ርኢኹሞ ነይርኩም። ህዝቢ ኣምላኽ፣ ቀሺ ማርቆስ ኣብዚ ኣብ ኣሜሪካ ኣብ ባፍሎ ኒውዮርክ እየ ዝርከብ። ሓዙ። ብዙሕ ግዜ ቤተክርስትያን ንሰርሕ ኣለና። ቤተክርስትያን ከዓ ለሚንካ እዩ። ኣብዚ ዓዲ ዘለና ከዓ ኒውዮርክ ከም ትፈልጥዎ ክብድ ዝበለ ስለ ዝኾነ ቤተክርስትያን ንሰርሕ ኣለና እሞ ሓጉዝና ዝብል ናብ ኩሉ ደብዳቤ ዘርጊሕና፣ ናብ ኩሉ ከዓ ናይ ለመና ወረቐት ዘርጊሕና። ነዚ ትሰምዕዎ ዘለኹምን ነዚ ትሰምዓ ዘለኽንን ንቤተክርስትያንና ንሰርሕ ስለ ዘለና ዓቕሙ ኣብ ኩሉ ዓድታት ዘሎ ቤተክርስትያን እንተሰርሐ ሲ እተን ኣዴታትና ካብ ቅናት እንዳፈትሓ እየን። እቶም ብሩኻት ኣቦታት ከዓ ካብታ ጅባ ቀርቂሮማ ዝነበሩ እንዳውፅኡ እዮም። ሎሚ ከዓ ቤተክርስትያን ናይ ክርስቶስ ስለ ዝኾነ ኣብዚ ሃለኻ ሃሊኻ ቤተክርስትያን ክትሕግዝ፣ ንቤተክርስትያን ክትሕግዝ ናይ እግዚኣብሔር ቅዱስ ስራሕ እዩ እሞ፣ እዚ ትሪእዎ ዘለኹም ኣካውንቲ ኣብ ኣሜሪካ ትርከቡ ባንክ ኦፍ ኣሜሪካ እዩ ዝብል፣ በዚ ክሰዱላ ትኽእሉ ኢኹም። ከምኡ ከዓ ምናልባት ባንክ ኦፍ ኣሜሪካ ተዘይሃልዩ ኣከባቢኹም በዚ ትሪእዎ ዘለኹም ናይ ቤተክርስትያንና ፒኦ ቦክስ ሰንት ሜሪ ኤርትራን ኦርቶዶክስ ተዋህዶ ቸርች ዝብል ዘሎ በቲ ፒኦ ቦክስ ክሰዱልና ትኽእሉ ኢኹም። ኣብ ካልእ ካብ ኣሜሪካ ወፃእኻ ክንሕግዝና ትብሉ እንተ ሃሊኹም ምናልባት ኣብ ፌስቡክ ቀሺ ማርቆስ ደባስ ዝብል ናተይ ፌስቡክ ኣሎ፣ ናብኡ ክፅሕፉ ትኽእሉ ኢኹም ፕራይቨት። ከምኡ እውን ፔጅ ድምፂ ተዋህዶ ብቀሺ ማርቆስ ዝብል ናተይ ናይ ቀሺ ማርቆስ እዩ። ኣብኡ እውን መሰጅ ክትፅሕፉ ትኽእሉ ኢኹም። ከም ሳልሳይ ከዓ ምናልባት ወኪል ኣብ ኩሉ ሃገራት ወከልቲ ኣለውና። እግዚኣብሔር ይመስገን ኣብ ኩሉ ቦታ ሰብ ይሕግዙና ኣለዉ። እግዚኣብሔር ይመስገን። ስልኪ ናተይ ክበኩም ደዊልኩም ኣብ ከምዚ ወኪል መን ኣለካ ኢልኩም ክትሓቱ ትኽእሉ ኢኹም። ወከልቲ ክበኩም ማለት እዩ። እዚኣ ኣብ ቅድሚኹም ዘሎ ናይዚ ነዊሕ ቀሺ እያ። ኣብ ታሕቲ ከዓ ትሪእዋ ዘለኹም ናተይ ስልኪ እያ። በዚኣ ንዓይ ኮንታክት ክትገብሩ ትኽእሉ ኢኹም። ግን ብዝተኻእለ መጠን ቴክስት ተፅሒፍኩምለይ ተመራፅነት ኣለዎ። ምኽንያቱ ግዜ ስለ ዘይረክብ። ስለዚ ሕጂ ናበይና ክንሓልፍ? ናብቲ ናይ ሎማዓንቲ ዘምፀና ጉዳይ ማለት እዩ። ምናልባት ለንቀነ ብዙሓት ሰባት ብዛዕባ ናይ መርጌታ ክነፈ ርግብ ስለ ዘቕረብኩ ጫው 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 ይበሃል ነይሩ። ሕራይ የዳልዋ ስለ ዘለኹ እየ። ምናልባት ሰሚዕኹም ቁሩብ ሓገዝ ክትኮነና ስለ ዝደለኹ እየ። እዳልዋ ኣለኹ እሞ ሕልፍ ኣቢለ እቲ ካልእ ሃጠው ቀጠው ገዲፈ ማለት እዩ። ጽቡቕ። ሕጂ ኣብዚ ክብለኩም ዝደሊ፣ ብፍላይ እቶም ፖለቲካውያን፣ እቶም ካህናት፣ እቶም ኣእምሮኹም ብስል ዝበለ፣ እዞም ሰብኣይ ህዝቢ ኤርትራ፣ ታሪኽ ኤርትራ ናበይ ይሸጥዎ ከም ዘለዉ ኣስተብሂልኩም ስምዕዎ። በዚ እውን ክገብረልኩም እየ። ገጹ እቲ መጽሓፍ ብኣምሓርኛን ብትግርኛን። እዚ ኸ ክንምልከት ከለና ኣብ ገጽ 10 ግዜ ክበጽሕ እምባይ ፍጻሕ ዝብል መጽሓፎም ክንምልከት ከለና ሓደ ዘገርም ስታይ ንረክብ። ብጣዕሚ ዘሕዝን፣ ዘሕዝን። እንታይ ከ ይብል? ኢትዮጵያን ኤርትራን ብብርቱዕ ደማዊ ኲናት ድሕሪ ምክያደን 5 ዓመት ዝኣክል ጽቡቕ ኮይነን ተሰማሚዐን ከም ዝነበራ ዝዝከር እዩ። እቶም ኣብ ዶባ ዝነብሩ ብዘሳወርዎ ጠንቂ ኲናት ክለዓል ከኣለ። ኲናት ቅድሚ ምልዓሉ ግና እቲ መዝገብ ትዕግስቲ ዝኾነ ፕረዚደንት ኢሳያስ፣ እዚ ብወተሃደራት ዝንቀሳቐስ ዘሎ ጠንቂ ከይበጽሕ ብክልቲና ዕልባት ንግበረሉ፣ ብክልቲና ዘይፍጸም እንተ ደኣ ኮይኑ ሳልሳይ ኣካል ጌርና ነደቅሶ ኢሉ ብሰላማዊ መንገዲ ክዕርፎ ፕረዚደንት ኢሳያስ ክሳብ ብጽሑፍ ጽሒፉ ከም ዝነበረ ኩሉ ዝፈልጦ ሓቂ እዩ። ግና እቲ ዝተፈጠረ ጠንቂ ብሰላም ክዓርፍ መለስ ፍቓደኛ ኮይኑ ኣይተረኸበን። ገጽ 10፣ ገጽ 11 ነው የሚበልኩ። ሕጂ ርአ። ኲናት ናይ ኤርትራን ናይ ኢትዮጵያን ዝተወልዐ በቶም ኣብቲ ዶብ ዝነበሩ ሰባት ብዘሳወርዎ ይብሉ ኣለዉ። ረዩ። ናይ ኤርትራን ናይ ኢትዮጵያን ኲናት ኣብቲ ዶብ ዝነበሩ ሰባት ብዘሳወርዎ እዩ። እቶም ዶብ ንነብር ንሕና። ናይ ኤርትራን ናይ ኢትዮጵያን ብዶብ ዝነበሩ ተሳዊሩ ኢሎም። ወለድና ዝተበተኑ፣ ገዛውትና ዝፈረሰ፣ ባይታና ዝተሓረሰ፣ ገረብና ዝተቖረጸ፣ ኣሕዋትና ዝጠፍኡ በቶም ደም ዘለዉ ዘሳወርዎ ኲናት ተወሊዑ ኢሎም። ሓደ። እዚ ምስ በሉ ኸኣ እቲ ዘገርም፣ እቲ መዝገብ ትዕግስቲ ዝኾነ እሰያስ ከኣ ደብዳበ ናብ መለስ ጽሒፉ፣ እዚ ዝግበር ዘሎ ጽቡቕ ኣይኮነን፣ መዕረፊ ንግበረሉ ዝብል ናብ መለስ ዜናዊ ደብዳበ ከም ዝጸሓፈሉ፣ መለስ ዜናዊ ከኣ ፍቓደኛ ከም ዘይኮነ መን ይምስክረሉ? ከነፈር ብማርቆስ። ክልተ ኣብዚ ነገር ክርድኦ ይግበአና። ብዛዕባ ናይቲ ኲናት ወላዒ መን ምዃኑ ዓለም መስኪሩ እዩ። ምኽንያቱ እቲ ሽፍታ እውን ባዕሉ ኣሚኑ እዩ። ንሶም ግን እንታይ ይብሉና ኣለዉ? እቶም ደቡብ ዘለዉ ዘሳወርዎ። ሓደ፣ እሰያስ ከኣ መዝገብ ትዕግስቲ ኮይኑ ብሰላም ክዓርፍ ደብዳበ ከም ዝጸሓፈ ኢሎም። እቲ ደብዳበ ኣበይ ኣሎ እንተልካዮም፣ ኣበይ ኣንቢብኩሞ እንተልካዮም፣ ኣብ ገዝኡ ወሲዱ እንተነጊርዎም ዝፈልጦ መገዲ የለን። ብዓለም ዝፈለጠቶ ግን እዚ ናይ ኲናት እዚ ወላዒ መን ምዃኑ ፍሉጥ ነገር እዩ። ስለዚ እቲ ኲናት እሰያስ ከም ሓደ ጻድቕ ጌርካ ናብ ካልእ ሰብ ምስካም ቅኑዕን ሃዋርያውን ኣይኮነን። ነዚ ኢና ከኣ ንሕና ዕዮ ህግደፍ ብመርገይታ ክነፈርግ ማርቆስ ዝበልናዮ። ነቲ ኣብ ደብ ዝነብር 10 ግዜ ዝተበደለ ህዝቢ ኲናት ብኡ ተወሊዑ ኢልካ እቲ ሓጢኣት ንዑ ምሽካም ኣብ ቅድሚ እግዚኣብሄርን ኣብ ቅድሚ ሰብን ሓጢኣት። ስቶፕ። እግዚኣብሄር ደኣ ትፈልጦ ዲኻ ንስኻታ? ኣታ እቲ እግዚኣብሄር እንታይ ድመስል ድዩ? ሕራይ እንዳቐጸልኩ ከስምዓኩም እየ። ኣርእስትና እውን ከምዛ ዝበልኩኹም ዲያቆናዊ ፖለቲካ እዩ ዝበሃል። ሓደ ብጸሎት እዩ ጀሚሩ። ሓደ ቆቢዕ ኣለዎ ኣብዚ፣ ከም ናይ ቀሺ ማለት እዩ፣ ቆቢዕ ኣለዎ። 8 ኪሎ መስቀል ኣሎ ኣብዚ። ኣብ ኢዱ እውን 10 ኪሎ ኸውን መስቀል ኣለዎ። ክልተ ዓይነት ሕብሪ ካባ እዩ ተኸዲኑ። ዕዮ ሂግደፍ ብምርጌታ ክንፈ ርግብ ድዳ ማሪቆስ እዩ ድብል ዘሎ እታ ኣርእስቲ ማለት እዩ። እዚ መጀመርያ ቀሺ እዩ ድብል ዘሎ። ቀሺ ማሪቆስ እዩ ድብል ዘሎ። ቀሺ ማሪቆስ ንመን እዩ ቀሺ ዝኾነሉ? ቀሺ ማሪቆስ እንታይ እዩ እዚ ዌብሳይት ናቱ? ቀሺ ማሪቆስ መን እዩ ከ መዓርግ ቅሽነት ሂብዎ? ቀሺ ማሪቆስ ከ ወዲ መን ሃገር እዩ? እዚ ስልጣን ሓታትን ተሓታትን እንድሕር ኮይኑ፣ እሱ ክሓትት መን እዩ ስልጣን ሂብዎ? እሱ ኸ መን እዩ ኣብ ስልጣን ኣደይብዎ ማለት እዩ? ምናልባት ንሕና ኩሉ ግዜ ኣብዚ ሃገር ብበዓል ቀሺ ሳፔ ሳፔቶ ዝመፀ ፖለቲካ ትፈልጡ ኢኹም። ኩሉ ቀሺ ዝብል ኣብቲ መጽሓፍ ቅዱስ እውን ወይ ኩሉ ብዛዕባ ኣምላኽ ኣምላኽ ዝብል ናይ ኣምላኽ ኣይኮነ ወይ ከዓ ቀሺ ከም ዘይኮነ እቲ መጽሓፍ ቅዱሳን እውን ይሕብረና። ከም ማሪቆስ እኳ እንተዘይሓሰናሉ ቁርብ ኣምር ኣለና ማለት እዩ። ከም ማሪቆስ እንተዘይሓበርናሉ። ሕጂ እዚ ፖለቲካዊ ወይ ከዓ ዲያቆናዊ ፖለቲካ ዝብለኩም ሓደ ቀሺ ኣይኮነን። ቀሺ ኣበይ ደገልግል? እቲ ለመና ናይ ቀሺ፣ ለመና ቤተ ክርስቲያን ክነስርሕ ኢሉ። ሕራይ ኣብዚ ምናልባት ነዚ ፖለቲካዊ ዲያቆናዊ ዝኾነ ወይ ከዓ ዲያቆናዊ ፖለቲካዊ ዝኾነ ኣብ ኒውዮርክ ንርከብ እብል ኣሎ። ኣብ ኒውዮርክ ቤተ ክርስቲያን ክንዲ ጸጉርና ኣሎ፣ ብናጻ ደገልግልሉ። ኣብ ኤውሮጳ ክንዲ ጸጉርና ኣሎ፣ ብናጻ ደገልግልሉ፣ ሳንቲም ዘይትኸፍለሉ። ብቅዱስ ዘመን ዝተሰርሐ ናይ ብምሉአን ካቶሊካዊ ቤተ ክርስቲያን ብኦርቶዶክስ ሃይማኖት ክትቅድስ ክትውድስ ከም ድሌትካ ዝተዋህበ ኣብ ኩሉ ዓለም ሓደ ዓይነት ሕጊ ዘሎ እዩ። እቲ ቤተ ክርስቲያን ምስራሕ እንታይ ኣድለየ? ነቲ ተሰሪሑ ዘሎ ቤተ ክርስቲያን ኣቕሽሽቲ ጥዑያት ዘይተረኽብሉ ወይ መራሕቲ ሃይማኖት ዘይተረኽብሉስ እንታይ ኣድለየ ሓድሽ ቤተ ክርስቲያን? መጀመርያ እቲ ዝስራሕ ዘሎ ቤተ ክርስቲያን ከ ናይ ኣቕሽሽቲ ድሲ ናይዞም ፖለቲካዊ ዲያቆናዊ ዝበሃል ኣተሓሳስባ ባዕሎም ቅሽነት ዝወሰዱ እዩ። ቤት እግዚኣብሔር መራሕቲ ሃይማኖት ይስእን ዘሎ እምበር ቤት እግዚኣብሔር ኣብ ኤውሮጳ ኣብ ኣሜሪካ ኣይተሳእነን። ብናተይ ትዕዝብቲ ኣብዚ ኤውሮጳ ዘለኹ ኣነ ቤት እግዚኣብሔር ሃገርገር ዝብል ኣሎ። 1000 ደይኮነ 3000 4000 ድሕዝ ቤተ ክርስቲያን ኣብቲ ናትካ ሰዓታት ኣብቲ ናትካ መዓልታት ወድሰሉ፣ ቀድሰሉ፣ ሚሊ ተዓሪፋ ዘይትኸፍለሉ። ኣብ ነፍሲ ወከፍ ዓለም እዚ ሃይማኖታዊ ቤተ ክርስቲያን ኣነ ክሰብኽ እየ፣ ሃይማኖታዊ ቤተ ክርስቲያን ክቕድስ እየ ዝበለ ዝኽልክሎ ሓይሊ ዘይኮነሲ መመሊሶም እተሓባበርዎም። እሱ ጥራሕ ዘይኮኑ ኣብቲ ታሕቲ እውን ዝበልዕሉ ዝሰትዩሉ ሳል ከም ድሌትኩም ተጠቐሙሉ። ወሸለ ንሰማይ ምድሪ ዝፈጠረ ኣምላኽ ወይ ኣላህ ኣገልጊልኩም እወ ዌልካም ዝበሃለሉ እዩ። እዚኦም ኣቕሽቲ እዚኦም ዝኣተውዎ ቤተ ክርስቲያን ግን መጀመርያ ሃይማኖታዊ ድዩ? እዚ ፖለቲካዊ እዩ። ቀሺ ማሪቆስ ሓደ ቀሺ ዝብሎ ዘሎ በዓሉ ቀሽነት ዝሰመዮ ቀሺ ኣይኮነን። ማሪቆስ ዲያቆን እውን ኣይኮነን። ቀሽን ፖለቲካን ዘይራኸብ ክልተ ጫፋት እዩ ዝረኣይዎ። ፖለቲካ ናይ ምድሪ፣ ሃይማኖት ከዓ ናይ ሰማይ እዩ። ኩሉ ግዜ ኣብ ምድሪ መንግስቲ ኣሎ፣ መንግስቲ ናይ ምድሪ ኣሎ፣ ገባርን ሓዳግን። ኣብ ሰማይ ከዓ ኣሎ ባዕሉ እቲ ሰማይን ምድርን ዝፈጠረ ባዕሉ ገባርን ሓዳግን ማለት እዩ። ሓደ ካህን ክመሃር ከሎ ናይ ሰማይ ደኣ እምበር ናይ ምድሪ ኣይንታዩን እዩ። ሓደ እቲ ተኸዲንዎ ዘሎ ካባ ኣብቲ ልዕሊኡ እንታይ እዩ? እዛ ዓለም እዚኣስ እንታይ እያ ትትረፈኒ? ጸላም እያ ማለት እዩ፣ ጸሊም ተኸዲኑ ዘሎ። ነዚ ማሪቆስ ናይ ቅሽነት ኣላባብሳ እውን ዘይፈልጦ፣ ናይ ዲቁና እውን ዘይብሉ ሓደ ፖለቲካዊ ዓጋመ ማለት እዩ። ካልእ ምናልባት እዚ ገንዘብ ዘዋፅእዎ ዘለዉ እንታይ እዩ? ሓደ ንግዲ እዩ። ህዝቢ ኤርትራ ብፍላይ ኣነ ብዛዕባ ተንቤናይ፣ ብዛዕባ ዓድወታይ፣ ብዛዕባ ኣኽሱመታይ ኣይግድሰንን እዩ። ነፍሲ ወከፍ ኤርትራዊ ኣማኒ ክርስትና ዲኻ፣ ኣማኒ ምስልምና ዲኻ፣ ገንዘብካ ክትከፍል እንተኾንካ ብገንዘብ ዝመጽእ ጽድቂ ይኮነን ዘሎ። ቅድም ቀዳድም ንመን ትኸፍሎ ኣለኻ ቅድም ምፍላጥ ኣዝዩ ኣገዳሲ እዩ። እዚ ኩሉ ቴሌፎናት ተዘርጊሑ ዘሎ እዚ ንማሕበር ለማኖ ትግራይ ኣብ ዓድዋ ኣብ ኣኽሱም መስርሒ እዩ። ኣብ ኒውዮርክ ክሰርሑ ይክእሉ፣ ኣብ ኤውሮጳ ቤተክርስትያን ክሰርሑ ይክእሉ፣ ኣብ ኤውሮጳ ቤተክርስትያን ክገዝኡ ይክእሉ። ሓደ ዝገዝእ ከምዚኦም ፖለቲካውያን የለን። እዚ ዕላማ እዚ ግን ገንዘብ ኣኪብካ ኣኪብካ ናበይ ምኻድ እዩ? ትኽእልካ እዚ ንዓድዋኻ ምኻድ እዩ፣ ወይ መንብሮኻ ምህዋት እዩ። ካልኣይ ከዓ ንፖለቲካዊ መዳይ ምጥቃም እዩ ማለት እዩ። እዚ ገንዘብ ኣብዚ ደለኻ ካብ መቐነት እየን ዝኸፍታ ኣዴታትና። ኣዴታትና ካብ መቐነተን ክኸፍታ ከለዋ ነቲ ሓቀኛ ሃይማኖታዊ፣ ነቲ ሓቀኛ መራሓይ ሃይማኖት፣ ነቲ ክስራሕ ዝኽእል ኣቦታትና ብጉልበቶም ብረሃጾም ከዓ ሰሪሖም ኣብቲ ንቡር ደልብስዎ እዮም። ብኣፍ ዘይኮነ ብግብሪ። ሃይማኖት ክንብል ከለና ነፍሲ ወከፍ ኤርትራዊ ሃይማኖት ዘይፈልጥ ሃይማኖታዊ። ክንዓቢ ከለና ውሽጣዊ ሃይማኖት ኣለና፣ ዋላ መጽሓፍ ቅዱስ ተዘየንበብናዮ። ኣይትቕተል፣ ኣይትስረቕ፣ ኣይትሓሱ፣ ኣይትመንዝር፣ ንሰባት ኣይትበድል። ሓደ ካብ ቀደሙ ቀደሙ ብፍላይ ሓሶት ዘይፍቀድ ኣብ ኤሪትራ፣ ሓሳዊ ካህን ስትረፍ ሓሳዊ ዓለም የብላን ኤሪትራ። እንተለዋኸ ምናልባት ከምዚ ናይዚኦም ብስም ኤሪትራ ዝሽቅጡ ጥራይ እዩ። ኤርትራዊ ዋላ እቲ ተጋዳላይ በዚ ኮንሸርያ ዝዓጠቐ ብሓሶት ኣይትፈልጦን ኢኻን። ናይ መጽሓፍ ቅዱስ ዘይፈልጥ ብግንባር እዩ ዝህረመላ። ሓሶት ዝበሃል ኣይሰብኽን። ኣብ ፖለቲካ ኤርትራ እውን ሓሶት ፖለቲከኛ የለን። ምናልባት ፖለቲካ ሓሶት ኣሎ እንዲ፣ ሓሶት ፖለቲካ የለን ኣብ ኤርትራ። ዘይናቱ ዘይግብት፣ መሬቱ ሕሊፉ ዘይህብ፣ ንመሬቱ ከዓ ሪም ዝኸፍል፣ ንሪሙ ከዓ ክቡር ዋጋ ዝኸፍል። ኣብ ኤሪትራ ዓለም ይኹን ኣብ ሓሶት ኣይዋፈርን እዩ። እዚ ዝብሎ ዘሎ ማሪቆስ ግን ባዕሉ ዲያቆናዊ ፖለቲካ ጎስጓስ ዝገብር ዘሎ ሓደ ከም ቀሺ ካህን ኢሉ መዝሙር ጀሚሩ። እታ መዝሙር ዝጀመራስ እንታይ እያ መሲልኩም? ካብ ዓይኒ ኣምላኽሲ ዝኽወል የለን። እወ፣ ካብ ዓይኒ ህዝቢ ኤርትራን ካብ ዓይኒ ኣምላኽን ዝኽወል የለን። ዋላ እታ መዝሙር ብገርሁ ገይርዋ፣ ግን ንዑ እያ ትገልጽ። ካብ መን እዩ ክኽወል እዚ ሰብ እዚ? ካብ መን፣ ንመን ኢኻ ከዳናግር? ንሰማይ ምድሪ ዝፈጠረ ኣየዳናግሮን እዩ። ካብ ዓይኒ ኣምላኽ ዝኽወል የለን፣ ካብ ዓይኒ ህዝቢ ኤርትራ እውን ዝኽወል የለን። ኣነ ምናልባት እዚ ካብ ቀደም ብዙሕ ግዜ ኣብቲ ናይ ሃይማኖት ምብኣኣስ ኣለዎም። ኣነ ቀሺ ኢለ እውን ሓሲበ ኣይፈልጥን እየ። ቀሺ ዝበሃል እውን ናይ ቀሽነት የብሉን። ኣምር እውን ናይ ቤተክርስትያን እውን የብሉን። ጠቕላላ ሕጊ ቤተክርስትያን ኣይፈልጥ፣ ሕጊ ናይቲ መጽሓፍ ቅዱስ እውን ኣይፈልጥን እዩ። እዚ ማሪቆስ ዝበሃል ማለት እዩ። ማሪቆስ ቃል ብቃሉ መን እዩ እንድሕልኩምኒ? ዓድዋ እዩ። ሓፍ ይበል፣ ከፍ በል። እቲ ሃገራዊ መንነት ናይ ኤርትራ ክህልዎ ክእል እዩ። ኣነ ክሕሱ ይደልየኒ ከምቲ ናቱ። ስነ ሓሳብ ናቱ ግን ትግራዋይ እዩ። እዚ ትግራዋይ እዚ ሓደ ናይ ቅሽነት ምልክት ከም ዘይብሉ በቲ ንሱ ዝዛረቡ ዘሎ እዩ። እዚ 80 ኪሎ ቆቢዕ ኣብዚ ዝገበረ፣ ኣብዚ 20 ኪሎ መስቀል ዝገበረ፣ ኣብዚ ኢድካ 10 ኪሎ ስለ ዝገበርካ፣ ክልተ ዓይነት ጸለሎ ዝመስል ክዳን ስለ ዝተኸደንካ፣ ቀሺ ማሪቆስ ኣብ ምንታይ ይውዕል? ኣብ ዩቱብ፣ ኣብ ፌስቡክ፣ ኣብ ፔጅ እንታይ እዩ? ገንዘብ ከኣሪ እዩ። ኣብ ኒውዮርክ ገዛ ክሰርሕ ደልዩ እንታይ ዝኸውን ገዛ እዩ ቅዱሰሉ? መን እዚ ቅዱሰሉ? እቲ ህዝብና ክዕብድ ድዩ? እቲ ህዝብና ዝተረግመ ድዩ? እቲ ህዝብና ብእግሩ ድዩ ተወሊዱ ከምዚ ህዝቢ ኢትዮጵያ? ኣነ ንህዝቢ ኤርትራ እየ ዝብል ዘለኹ። ኣነ ዝቐሺ ገለመለ ንዓይ ኣገዲስኒ ዘይኮነ እቲ ዝዛረቦ ዘሎ ግን ህዝብና ክፈልጦ ኣለዎ። ኣቦና ቀሺ ማሪቆስ፣ ኣቦና ገለ ትግራዋይ እዩ ከምኡ ዝብሎ። ሓደ ሓደ ከዓ የዋሃት ዓንቶ ኣሜን ኢሉ መዝሙር ስለ ዝሰምዐ ጥራይ። መዝሙር ናይ መን መዝሙር እዩ? እቲ መዝሙር ጥራሕ ደይኮንካ ኣሜን ትበሃሎ። መጀመርያ እንታይ ኢና ክንገብር ደሊና፣ ናበይና ንኸይድ ደሊና፣ ቅድም መበገሲ ክንፈልጦ ይግባአና። ህዝቢ ኤርትራ ኩላህና ኣፍልጦ እኳ ብዛዕባ ሃይማኖት ተዘይብልና ማለት እዩ። ንሕና ኩሉ ግዜ ክንፈልጦ ዘለና ከምዚኦም ተመሲሎም እዮም ነዚ ህዝብና ክቆርብ ዝደሊ ከም ዘይቆርብ ዝገበርዎ። ስንፍና ናይቶም መራሕቲ ሃይማኖት ናትና ኸ ናይቶም ኤሪትራውያን መራሕቲ ሃይማኖት ስንፍና ናቶም እዩ። ሓደ ንፉዕ መራሒ ሃይማኖት ኣለና ዝብለኒ ሰብ ኣነ ማይ ክቦ ክእል እየ። መራሒ ሃይማኖት ናትና እቲ ድሰነፈ እዩ። እቲ ስንፍና ናቶም እንታይ እዩ? ንዕኦም ዝመስልን ዘይመስልን ብኣጋ ምልላይ የብሎም፣ ተኽእሎ የብሎም። ኣምላኽ እንዲ ደይፍቅድ ኮይኑ እዋ ንሃገር እኮ ትስየፈሉ ኢኻ፣ ንሃይማኖትካ እውን እኮ ትስየፈሉ ኢኻ። ሃይማኖት እኮ ኢኻ። ሃይማኖትካ እንዳተበላሸወ፣ ሃይማኖትካ እንዳተሓዋወሰ፣ ሃይማኖትካ ዕግርግር እንዳኣተወ እንድሕር ኢልካ ወጣ እንታይ ዳይ ስራሕኻ እሞ? ኣገልጋሊ እንታይ ማለት እዩ? መራሒ ሃይማኖት እንታይ ማለት? እቲ ሃይማኖት እኮ ከም ዘለዎ ከይብከል ንትዖም ዝብከሎ ክትከላኸለሉ ኣለካ። ሓሲኻ ኣይትሰበኸሉ። ንሓሳዊ ሃይማኖት ግን ቁልቁል ኣፉ ድፍኣዮ። ንሓሳዊ ሰብ ከዓ ካብቲ ቤተክርስትያን ስጎጎ። ደው ኢልካ ህዝብን ዓለምን ትፈልጦ። ካህን ኣይኮንካን፣ ናትና ኣይኮንካን፣ መን ኢኻ? ካበይ መፂኻ? ንስኻ ድመፃኻሉ ድሕረ ባይታ ሃበና። ኣበይ ዓዲ ኢኻ ቅሽነት ወሲድካ? ነዚ ድብል መራሒ ሃይማኖት ናትና ኣሎ? የለን። መራሕቲ ሃይማኖትና ኸ እዮም ነዚ ሕብረተሰብና ከይፈልጥ ዝገበርዎ፣ ኣብ ሃይማኖት ክመላለስ ዘይገበርዎ፣ ክቆርበሉ ክሰግደሉ ብመልሓሶም ዝዛረብሉ፣ ንኽትቆርብ ንኽትሰግድ ግን ብቑዕ መራሒ ሃይማኖት ዘይትረኽበሉ እዚ ቤተክርስትያን ናትና ብሰንኪ እቶም መራሕቲ ሃይማኖትካ ሰይጣን ብምሉኡ ተቋፃፂሮ ነቲ ቤተክርስትያን። ኣይተቋፃፀሮን ዝብለኒ ሰብ እንተሎ ኣብ 21 ክፍለ ዘመን ንመጀመርያ ግዜ ቤተክርስትያን ዝተዓፅወሉ ኢኻ ትርኢ። ቤት ጸሎት ዝተዓፅወሉ ኢኻ ትርኢ። ህዝብን ካህንን ዘይራኸበሉ ሰዓት ኢኻ ትርኢ። ኣብቲ ዘይነበረሉ ምዕፃው ዘይነበረሉ ኸ ካህን በቲ መቆምያ ከይትድቅስ ከይትታኸስ መቆምያ ትሕዘሉ ዝተሃራረም እንድሕር ኮይኑ፣ በቲ ብስም ክርስቶስ ዝተተሓዘ መስቀል ደም ድዋፃፃኣሉ እንድሕር ኮይኑ፣ ካህን ኣብ ቤተክርስትያን ተባኢሱ እቲ ሓደ በቲ ፈሊ፣ እቲ ሓደ በቲ ፈሊ እንድሕር ኮይኑ፣ ሽዑ እንታይ እዩ? ኣብ ቤተክርስትያን ስትረፍ ብናትና ማለት እዩ። ምናልባት ከም ሃይማኖታዊ መሲልኩም ከይኮኑ፣ በስመ ኣብ ወወልድ መንፈስ ቅዱስ እንተልካ ሸይጣን ብውሑዱ 1000 ኪሎ ሜትር ሃዲሙ ኣሎ ካባኻ። ኣይኮነን ኣብ ቤት እግዚኣብሔር ክኣቱ ሰይጣን ማለት እዩ። ሰይጣን፣ ወያነ፣ ዝብኢ ሓደ ዓይነት ባህሪ ኣለዎም። ፈራሓት እዮም ብባህሮም። ሰይጣን ከምስል መልኣኽ ብርሃን መስል ገለ መለ። ሰይጣን ከም ሰይጣን ዝፈርሕ ኣብ ዓለም የለን። ሰይጣን ንዝፈርሖ ጥራይ እዩ ጅግና ዝኾነሉ። ሰይጣን ንደፋር ግን ኣይቀርቦን። ሰብ ምናልባት እዛ ዓለም ብሰይጣን ተደፊራ እንድሕር ሪኦኹሞ ኩሉ ግዜ ንሕና መጀመርያ ሓደ ኣፍልጦ ስለ ዘይጸንሓና እቶም ቀንዲ ከዓ ነዚ ቤተክርስትያን ሓዊ እትዮም ዘለዉ እቶም መራሕቲ ሃይማኖት እዮም። ሰብ ጸሎት ክገብር ይኸይድ። ሰብ ሓጢኣት ኣለዎ፣ ሓጢኣቱ ክሕጸብ ይኸይድ። ሓጢኣት ተሰኪሙ ዝመጸሉ ዘመን ከዓ ከምዚኦም ወዲ ከምዚኦም ዕድል ዝሃብዎ መን እዮም? ከም በዓል ማሪቆስ ዘይቀሺ ቀሺ ኣምሲሎም ዝኣትዉ ናብዚ ቤተ ክርስቲያናት። እዚ ከዓ ስንፍና ናይቶም መራሕቲ ሃይማኖትና፣ ናይቶም ብቑዓት፣ ናይቶም ንፉዓት፣ እዚ ሸለልትነት ድኽመት እዩ። ምኽንያቱ ሸለልትነትን ድኽመትን እንተዘይህሉ ንስኻ ሓደ ካህን ናይ ኤርትራ እንድሕር ኮንካ ንዓኻ ቅሽነት ዝሃበካ ካበይ ኣምፂኻዮ? እዚ ኩሉ ክትሕተቶ ግባእካ ነይሩ። እንተ ተሓቶም ሲ ዋላ እቶም ኣቕሽሽቲ ናትና እውን ሲ ፍርቆም ሲ ኣለዎም ድዮ የብሎምን ከማን ትጠራጠር ኢኻ። ምኽንያቱ ምስ ቀሺ ክቐርቡ ኣይደልዩን እዮም፣ ምስ ዕብይ ዝበለ ክማኸሩ ኣይደልዩን እዮም። ናይ በይኖም ጥራይ ቤተክርስትያን ክፈልዩ ይደልዩ። ሕጂ ኣጠራጥረካ ምናልባት እዚ ዘመን እዚ ኩሊት ሸይጥካ ትበልዓሉ ኢኻ። እንታይ ደዮም እዞም መራሕቲ ሃይማኖትና ትብል ማለት እዩ። ሕጂ ምናልባት ኣነ ኣብቲ ሃይማኖት ኣትየ ክፈርድ ደልየ ኣይኮንኩን፣ ኣይትፍረድ ከይትፍረድ ስለ ዝኾነ ክፈርድ ደልየ ኣይኮንኩን። ግን ገለ ካብቲ ተርእዮታት ነዚ ህዝብና ናዕቢ ዝፈጥረሉ ዘሎ ወይ ድኽመታት ኣብ ቤተክርስትያን ዘርእየሉ ዘሎ ማለት እዩ። ሕጂ ማሪቆስ ዝብሎ ዘሎ ግን ቤተክርስትያን ክንሰርሕ ኢና። ናይ መን ቤተክርስትያን ኢኻ ክትሰርሕ? ሕጂ ይውፅዎ ነልኩም ናይ ደንቀነ እዩ እዚ ሕጂ። ቤተክርስትያን ሲ ንመን ክኸውን እዩ? ናይ መን ቤተክርስትያን? እዚ ቤተክርስትያን ናቱ ናይ ጅቡኡ፣ ናይ እንዳቡኡ፣ ናይ እንዳዲኡ ንኽሱም ንጎጃም ክኸይድ ድልዩ። ካልእ ወላ ሓንቲ ቤተክርስትያን ትረፍ። ቤተክርስትያን መቐደሲ ስኢኑ ኣይኮነን። ነቲ ቤተክርስትያን ክትቅድሰሉ ዝተዋሃብካዮ ብናፃ ብዘይ ገንዘብ ንዑ ከማን ኣይቀደስካሉን። ንዑ ትሕስወሉ፣ ንዑ ትሰርቀሉ፣ ንዑ ብመስቀል ትተሓራረመሉ፣ ንዑ ፖለቲካ ትሰብከሉ። ኣብ ቤተ ክርስቲያን ኮይኑ ፖለቲካ ዝሰብኽ ዘሎ ሕጂ። ፖለቲካስ ቤተ ክርስቲያን። ኣብ ቤተ ክርስቲያንስ ፖለቲካ ፍቀድ ድዩ? ምኽንያቱ ሰብ ከይትቕየም እንድሕር ኢልካ፣ ሰብ ብኣፍካ ሕማቕ ነገር ከይትዛረብ፣ እንድሕር ንሓደ ሰብ ጸሪፍካ፣ እንድሕር ንሓደ ሰብ እኮ ቅዱስ ቁርባን ክትወስድ እኮ፣ ቅዱስ ቁርባን ውሰድ እንድሕር ኢልካ ማሪቆስ እንታይ እዩ? ንማሪቆስ ዳሞ ዋላ እንዳ ባር ሓዲሩ ቅዱስ ቁርባን ክወስደሉ ጸገም የብሉን። ባር ምሕዳር ኣይኮነን እቲ ሓይጣት። እቲ መልሓስካ ዕረ ምዝራብ፣ እቲ መልሓስካ ሓሶት ምዝራብ፣ እቲ መልሓስካ ዘይሃይማኖታዊ ምዝራብ፣ እሱ እኳ ድቆርቦ ደሎ። ኣነ እንዳ ባር ሓዲረ ብገንዘበይ ስቲ ሓዲረ ከይደ ኣብ ቅዱስ ቁርባን እንተኣተኹ ሓይጣት ኣለኒ። እቲ ሰማይን ምድርን ዝፈጠረ ሓይጣት ኣለኒ ክብለኒ ክብል። ብማሪቆስ ግን ሓይጣት የብለይን። ካባይ ድኸፍእ ግብሪ ስለ ዝኸይድ ደሎ ማለት እዩ። ሕጂ ኣብዚ ሕጂ እቲ ገንዘብ ምውፃእ ዝበሃል ዘሎ ሓደ መሰረታዊ ዲያቆናዊ ፖለቲካ ስለ ዝኾነ ገንዘብኩም ሓዙ። ነፍሲ ወከፍ ኤርትራዊ ፍርሓት ሃይማኖት ኣለካ እውን ኣድባራት ኣለና። ንሕና እኮ ገዳማት እኮ ኣለና ኣብ ኤሪትራ ሓገዝ ዝደሊ። ኣድባራት ክንሃንፅ ተደሊና፣ ቤተ ክርስቲያናት ክንሃንፅ ተደሊና፣ ኣብቲ ኣድባራት ዝነብሩ፣ ኣብቲ ገዳም ዝነብሩ ኣለውና እኮ እዮም ሓገዝ ዝደልዩ፣ ገንዘብ ዝደልዩ፣ ምወላ ዝደልዩ፣ መግቢ ዝደልዩ፣ ብዙሕ ዝተፈላለየ ነገር ሓገዝ ዝደልዩ ኣለዋ። እንድሕር ናይ ጽድቂ ክትጸድቕ ደሊኻ ድዩ? ኣብ ኒውዮርክ ዝስራሕ ቤተ ክርስቲያን የለን። ኣብ እስራኤል ክስራሕ ተባሂሉ ገንዘብ ሚልዮናት ሒዙልኩም ኮይዱሎ። ሓደ ሰላማ ዶ ገለ እንዳለ ሓደ ሰባት ጸሊሉ ጸሊሉ ሓደ ጠንቋሊ ሒዙልኩም ኮይዱሎ ንመቐለ። እንታይ ጌርኩሞ ዲኹም? ኣብዚ ዓዲ ክንደይ ሚልዮናት ገንዘብ ተዋፂኡ? ኣበይ ኣሎ እቲ ገንዘብ? የለን፣ ዝፍለጥ የለን። ስለዚ ከምዛ ዓይነት ህዝብና ኸዓ ገንዘብካ ኣይተውፅእ፣ ገንዘብካ ኣይተጥፍእ። ክተውፅእ እንተኾንካ ኸዓ ጽጉማን ሓግዝ። ክተውፅእ ተደሊኻ ኣብ ገዳማት ንስኻ ተኣምነሉ ኸይድካ ናይ ብሓቂ ኣብኡ ኸይድካ ኸዓ ንስኻ እጃምካ ኣበርክት ማለት እዩ። ኣይትሓግዝ ማለት ኣይኮንኩን። ነዚኦም ከምዚኦም ገንዘብካ ምሃብ ግን ባዕልኻ እናረኣኻ ኣብ ገሃነም እሳት ምእታው ማለት እዩ። ስለዚ ሓደ እዚ ቀሺ ዝብል ዘሎ ባዕሉ ቀሺ ከም ዘይኮነ ከበስረኩም ፈቱ። ናይ ቅሽነት ዝበሃል እውን የብሉን። ቀሺ ዝበሃል ከ ኣይኮነን ብመሰረቱ። ካልእ፣ እንታይ ዓይነት ቤተክርስትያን ክሰርሕ? እዚ ንኽሕስወሉ እዩ። መቐደሲ ቤተክርስትያን እውን ኣይሰኣነን። እቲ ቤተክርስትያን ከዓ ቅዱሳን መራሕቲ ሃይማኖት ከለዎ ድዩ እቲ ዝሰርሖ? እዚ ቅዱስ እዩ ሕጂ። እዚ ድባርኸሉ ቤተክርስትያን፣ እዚ ቤተክርስትያን ትብሎ? እዚ ድባርኸሉ ቤተክርስትያን ዲስኮ እዩ። ሓሶት እዩ። እዚ ናይ ደለናዮ ዘመን 666 ሪኢኹሞ ዶ? ቺፕስ ዝበሃል ኣብዚ ከኣትወልካ እዩ ዶ? ከምዚ ዶ ኣብ ደምካ ዶ ኣብ ከኒና ዶ ክታበት ዶ ገለ? እዚ ናይ 666 ዘመን በዓል እዚኣቶም እዮም። ኣብቲ ጽሑፍ ስለ ዘሎ ዘጸግመኩም ነገር ኣይኮነን። ነዚኦም ዝመርሖም ከ ኣብዚ 80 ኪሎ ቆቢዕ ዝገበረ ኣነ ጳጳስ ኢሉ ካብ ኤርትራ ዝተሰጎ ኣስላም ተላዕሉ፣ ኣስላም ተላዕሉ፣ ቅድስቲ ማርያም ጥንቲ ተኣብሶ ኣለዋ። ኣነ ከምዚ ዶ ኣቦና፣ ኣቦና ንመን ኢኻ ኣቦ ትብሎ? ሰይጣን እንተመጺእካ ኣቦይ ትብል ኢኻ ማለት እዩ። ሰብ ክኣምን እንድሕር ኮይኑ መጀመርያ ብቕዓት ዘለዎ እምነት ክኣምን ኣለዎ። ብቕዓት ዘለዎ እምነት ከዓ ክፈልጥ ኣለዎ። ኣእምሮ ሂብካ እግዚኣብሔር። እግዚኣብሔር ኣእምሮ ክበካ ከሎ፣ ዓይኒ ክበካ ከሎ ክትመዝነሉ እምበር ክትቋየቐሉ፣ ክትጻጋዓሉ፣ ፖለቲካ ክትሰብከሉ ኣይኮነን። ኣብ እምነት እንተኣቲኻ ማለት እዩ። እምነት እምነት እዩ። ንዓኻ ክትድሕነሉ እንድሕር ኮንካ ግን ቁኑዕ ሃይማኖት፣ ቁኑዕ መራሕ ሃይማኖት ክትረክብ እዚ ናይ ግልኻ እግዚኣብሔር ዝሃበካ ሓንጎል እዩ። ሕጂ እዚኦም ከምዚ ዝገብሩ ዘለዉ ሃይማኖታት ግን ሓደ መጀመርያ ካብዚ ምልላይ የድሊ ማለት እዩ። ካልእ ኣብዚኦም እንዳ ኣቱ ቤተክርስትያን እቲ ናብ ኩልኹም፣ ትብል እያ ሕጂ እዛ ናቱ ዝጀመረ ምሁራን ፖለቲከኛታት እዋ ሓደ ምሁራን መራሕቲ ሃይማኖት ክልተ እዚ ሕጂ ክትሰምዑ ኣለኩም ዝብለኩም ዘሎ ማለት እዩ። ምሁራን ፖለቲከኛታት እንታይ የድልዮ ቀሺ? ፖለቲካ እኮ ቃል ብቃል ሓሶት እዩ። ንሕና ኣብ ኤርትራ የብልናን፣ ግን ፖለቲካ ቃል ብቃል ፕሮፓጋንዳ እዩ ዝበሃል። ፕሮፓጋንዳ ማለት ከ እንታይ? ሓሶት ማለት እዩ። እንታይ ክገብር እዩ ሓሰውቲ ዝጽውዕ ዘሎ? ፖለቲካስ እንታይ ክገብር ንቤተክርስትያን መጽእ ኣሎ? እዚኦም ክልቲኦም ጫፋት ኣይራኸቡን እዮም። እዚ ፖለቲካ እዩ፣ እዚ ሃይማኖት እዩ። እንታይ ዘራኽብ እዩ ዘሎ? ፖለቲካዊ ዲያቆናዊ ጎስጓስ ዝገብር ዘሎ መዝሙር ናይ ከምዚ ኣሜን ክትብሎ ዝጸናሕኹም ወሊዕኻ ነቲ ሰብ በቲ መዝሙር ናይ ኦርቶዶክስ ጌርካ ሓደ እንታይ ቀሺ መሲልካ ኣብዚ ቆቢዕ ጌርካ ገልመለ ፈቲሽካዮም ሓደ ቀዲድካ ናይ ቤተክርስትያን ሕግን ናይ ቤተክርስትያን ኣምርን ዘይብሎም እዚኦም እቶም ቀንዲ ናዕበኛታት ኮይኖም ዘለዉ ናብ ፖለቲካ ተለኣይኾምሲ ዲያቆናዊ ፖለቲካዊ ስብከት ድሰብኩ። እቲ ሰብካ ሕጂ ኣሜን ኣብ ታሕቲ ኣሜን ይብለካ። ሓደ ኣነ ዝገርመና ኣብዚ ህዝብና ኣብዚ መራኸቢ ብዙሃን ኣሜን ንመን ኢኻ ትብሎ? ይሕነቅካ ዋላ እንተ ኢልዎስ ኣሜን ይብል። ኣይፈልጦን እዩ እኮ ኣይሰምዕን። ብዛዕባ ምንታይ እንታይ ድህውኽ ኣለካ? ርግእ በል። ርግኣት ክህልወካ ኣለዎ። ነቲ ኣሜን ትብለሉ ንስኻ ስምዓዮ ቅድም። ሰሚዕኻ ኣስተማቕሮ፣ ተመገቦ፣ ወሓጦ። ድሕሪኡ ኸዓ ንስኻ ሕጂ ተመስገን ወይ ከዓ ኣሜን ትብሎ። ከይበላዕኻ ተመስገን ትብል ዲኻ? ክትበልዖ ኣለካ ነቲ ቃላት ዝዝረብ ዘሎ። እንታይ ምዃኑ ኣሜን ከይበልካ ኣሜን፣ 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 ኣሜን። ናበይ? ኣሜን ኣቦና። መን እዩ ኣቦኻ? ቆቢዕ ስለ ዝገበረ? ወይስ ናይ ብሓቂ ኣቦኻ ንዓኻ ክርተት ኢሉ ዘዕበየካ? ኣሜን ክትብል ከለኻ ንስኻ ቃል ናይ ኣምላኽ መጀመርያ ንስኻ መን እዩ፣ ካብ መን እዩ ዝወፅእ ዘሎ? ሰይጣን እኮ ሓንቲ መዓልቲ ኣነ ርኹስ እየ፣ ኣነ እኮ ኢሉ ይፈልጥን እዩ። ክጸድቕ ኢሉ እኮ ስጋዕ ሰይጣን ተስፋ ደይቆረጸ እኮ እዩ ብዛ ዓለም። ሰይጣን እኮ ኣነ ሚካኤል ገብርኤል እናበለ እኮ ኣይድኸይ። ስለዚ እዚኦም እኮ ሰይጣውንቲ እዮም እኮ ብኣካሉ። ኣብ ሃገር ኤርትራ ሰላም ከይህሉ፣ ኣብ ሃገር ኤርትራ ፖለቲካን ኣብ ሃይማኖትን እትዮም ለይትን ቀትርን ብስራሕ፣ ስራሕ ሰይጣን እዮም ዝሰርሑ ዘለዉ እዚኦም። ሰይጣን ብኣካል ዝረኣየሉ ሰብ እኮ እዩ ሰይጣን። ብተግባሩ ሰይጣን ትብሎ፣ ብተግባሩ ኸዓ ብሩኽ ናይ እግዚኣብሔር ሰብ ትብሎ፣ ብተግባሩ ኸዓ ናይ ሰይጣን ሰብ ትብሎ። ናይ ሰይጣን ሰባት እዮም እዚኦም። ክዳን ዝተለብሱ ናይ ሰይጣን ሰባት ማለት እዩ። ሓደ ብሩኽ እንድሕር ኮይኑ፣ ሕያዋይ እንተኾይኑ ኸዓ ናይ እግዚኣብሔር ሰብ ትብሎ ማለት እዩ። ምኽንያቱ ሕጊ እግዚኣብሔርን ሕጊ ሰይጣንን ክልተ ዘይራኸብ ስለ ዝኾነ። እቲ ናይ ሰይጣን ናይ እከይ ነገር እዩ። ናይ ሓሶት፣ ናይ ስርቂ፣ ናይ ጥልመት፣ ናይ ክሕደት፣ ናይ ባእሲ፣ ናይ ደም፣ ናይ ምቅታል። እቲ ሓደ ኸዓ ናይ እግዚኣብሔር ናይ ሰላም፣ ናይ ፍቕሪ፣ ናይ ድሕነት እዩ። ስለዚ እዚኦም እዮም ክልቲኦም። እዚ ኸዓ ድብል ዘሎ ሕጂ ንፖለቲከኛታት ክጽውዕ ዘገደዶ ምኽንያት እንታይ እዩ ቀሺ? ፖለቲካ ቤት ጽሕፈት ኣሎ። ፖለቲካ ናይ ገዛእ ርእሱ ሕጊ ኣሎ። ፖለቲካን ሃይማኖትን ግን ኣይራኸብን። ፖለቲካ ግበር ኣይትግበር ይብል። ሕጊ እግዚኣብሔር ግን ከምኡ ኣይኮነን። ፖለቲካ ንስኻ እንቲ ትገብሮ እቲ ብልዕሌኻ ዘሎ ሓላፊ ንዓኻ ከመሓድረካ ምዃኑ ትኣምን። ንስኻ ብዛዕባ ሃይማኖት ከኣ ኣብቲ ቤተ ክርስቲያን ዘሎ ንዓኻ ብዛዕባ ሃይማኖት፣ ብዛዕባ ስብከት፣ ብዛዕባ ናይ እግዚኣብሔር እምበር ብዛዕባ ፖለቲካ ክሰብከካ መን እዩ ስልጣን ሂብዎ? ናይ ብሓቂ ከ ቤተ ክርስቲያን እንታይ ምዃኑ ፈልጦ ድዩ? ኣይፈልጦን። ካባይ ድሓምቕ ሰብ የለን። ኣብ ቤተ ክርስቲያን እንታይ ስበኽ ግን ኣነ ፍልጥ እዩ። ፖለቲካ ኣብ ቤተ ክርስቲያን፣ ፖለቲካ ኣብ ቆቢዕ የለን። ሓደ ዝብዚ ዘሎ መስቀል ካብ ድኳን ገዚእኻ፣ እዚ ኩሉ እንታይ እዩ? 8 ኪሎ ኣብዚ ክዳን ተኸዲንካ፣ ከምዚ ቆቢዕ ጌርካ፣ ጸለሎ ድመሰል ኣብዚ ጌርካ ኸዓ ንመን ከተዳናግሮ? ከምዚ እሱ ድበሎ፣ ካብ ዓይኒ ኣምላኽ ዝኽወል የለን። ካብ ዓይኒ ህዝቢ ኤርትራ ኸዓ ዝስወር የለን። ካብ ሕጊ ህዝቢ ኤርትራ ኸዓ ደምልጥ የለን። ኣብ ኒውዮርክ ስፈር፣ ዋላ ዲያስፖራ ስፈር፣ ኣብ ዝኾነ ዲያስፖራ ብምሉአነ ኣውስትራልያ ስፈር፣ ዋላ ሱዳን ኪድ ተምልጥ የለን። ፖለቲካ እንተደሊኻ ኣቦታትና ንፖለቲካ ኣብ ኩዕሶ ምጽዋት፣ ኣብ ብሽክለታ ምጽዋት፣ ኣብ ሲነማ ምጽዋት ኣይሕለፍዎን። ንፖለቲካ ኣቦታትና ዋናታት እዮም። ብፖለቲካ ዓብዮም ካብ ወዲ 17፣ 14፣ 13 ክሳብ ሕጂ ከዓ ሰብዓታት ዕድመ ኣለዎም። ንኣሜሪካ ብፖለቲካ ዓብዎም፣ ንካናዳ ብፖለቲካ ዓብዎም፣ ነዘን ኣህጉር ኣፍሪቃ ከዓ ይወልድወን ማለት እዩ። መን እዮም እሞ ብዛዕባ ፖለቲካ ኣብ ኤርትራ መፂኡ ብዛዕባ ፖለቲካ ስኻ ኣስተምህሮ ክትህብ? እዚኦም ከምዚኦም ሓሰውቲ ማለት እዩ። ሕጂ እዚኦም እንታይ እዮም ዝገብሩ ዘለዉ? ብዛዕባ ፖለቲካ ሃይማኖተኛታት ስምዑ እዩ ዝብል ዘሎ። ሓደ፣ እቶም ኣብ ስደት ዝነብሩ ማለት እዩ ዝብል ዘሎ። ኣብ ስደት ዝነብሩ ፖለቲከኛታት ሃይማኖታት ዝብል ዘሎ ሰባት ማለት እዩ። ሕጂ እንታይ ይብል ኣሎ? እቶም ኣብ ዶባት ዝነብሩ ሰባት ይብለና ኣሎ። እዚ ሓደ ኣቦና ማለት እዩ፣ መርጌታ ክንፈ። መርጌታ ክንፈ ነዚ ሕሪቆ ዘሎ እንታይ እያ ትሕንቆ ዘላ? መዝገብ ትዕግስቲ ክቡር ፕሬዚደንት ሃገረ ኢሳያስ ኣፈወርቂ ኢሉ። ኣብታ መጽሓፉ እዚኣ እንታይ ሓቲሞም ኣለዉ እዞም ኣቦ? ኣብ መንጎ ኤሪትራን ኢትዮጵያን ዝነበረ ብኸመይ ተጀሚሩ? ስለምንታይ ከ መዝገብ ትዕግስቲ ኢልዎ ንክቡር ፕሬዚደንት ኢሳያስ ኣፈወርቂ? እቲ ደብዳቤ ኣበይ ኣሎ? እዚ ዕውር እዩ ኣይሰዶን። ኣነ ምስ ሰደድኩሉ ምሳይ ኣሎ። ናይ መለስ ዝተሰደደሉ ደብዳቤ ምሳይ ኣሎ። ኣነ ምስ ሰደድኩሉ፣ ነዚ ዕውር ትግራዋይ ግን እንታይ ኢለ እየ መሰደሉ ኣነ? ነዞም ጳጳስ ዘይኮኑስ ኣነ ምስ ሰደድኩሉ። ኣብ እንዳ ሰይጣን ግን ደብዳቤ ናትና ይሰደሉ እምበር ኣነ ምስ ሰደድኩሉ። ክንደይ ግዜ ደብዳቤ ተሰዲድሉ፣ ኣብ ዓዲ ምሩክ ክጅምር ከሎ ተሰዲድሉ፣ ድሕሪኡ ናይ ባድመን ናይ ካልኦን ከባብን ተሰዲድሉ፣ ድሕሪኡ ቅድሚ ምውላዕ ተሰዲድሉ። ብኣና ትትኮስ ሓንቲ ጥይት የላን ኢሉ ክንደይ ግዜ። እዚ ኩሉ እዚ ግን ብኣቃጫጭ መለስ ዝምልሰሉ ዝነበረ ኸ ናይ ቴሌፎን ኣሎ፣ ናይ ደብዳቤታት ከ ብኣካል ኣሎ። ናቶም ክልቲኦም ዝተመላለስሉ። ነዚ ዕውር እዚ ግን የለን። ካልእ ኣብ ዶባ ዝነብሩ ሰባት ኢሉ ብኦኦም እዩ ኲናት ተወሊዑ። ብርግጽ ኣብ ኣስመራ ደሎ ደኣ ከመይ ገይሩ ኣብ ዶባ ደሎ? ኣብ ኣስመራ ሰባት ክንብል ከለና ወታደራት ሰይጣን ድዮም? ንዑ ቀሺ ሰባት ተለሱ ጥራሕ መሲልዎ ከምዚ ከምኡ ገባር ድነብር ገለመለ። ሰባት እዮም እኮ ወታደራት። ረጽሚ ክጅመር ከሎ እኮ እቶም ብሰባት እዩ እኮ ጀሚሩ። ረጽሚ ግን ኣብቲ ዶባት ዘሎ ወታደራት ሰባት እዮም እኮ። ነዚ ብዛዕባ ፖለቲካ ኣይኮነን ብዛዕባ ሃይማኖት ከማን ርእሱ በቂረ ኣየረድኦን እየን። ግን እቲ ክፈልጦ ዘለዎ ወይ ክንፈልጦ ኣብ ዶባት ዘለዉ ሰባት እዮም ጀሚሮሞ። እወ፣ መን ዳ ክጅምሮ? ኣብ ቃሩራ ዘሎ ኣሃዱ ደኣ ከመይ ገይሮም እዮም እሞ ኣብ ቡሬ ዘሎ ክጅምርዎ? ኣብ ናቕፋ ዘሎ ኣሃዱ እንዳ 72 እንዳ 53 ከመይ ገይረን እየን እሞ ኣብ ዛላምበሳ ክጅምርኦ ደልዩ? እቶም ኣብኡ ዘለዉ ሓይልታት ናይ ወያነ፣ እቶም ኣብኡ ዘለዉ ሓይልታት ናትና ኸኣ እቲ ሰባት እዮም። ንቐሺ እዚ ገለመለ ትግርኛ እንታይ ይፈልጦ? ምኽንያቱ ኖሩ እንዳበለ ዝዛረብ ዓጋመ እንድዩ። ከመይ ጌርና ክነረድኦ ትግርኛ? ብሓጺሩ ግን ወታደራት ሰባት ምዃኖም ኣብኡ ንእግሪ መገዱ ክፈልጦ ኣለዎ። እዚ ዝረኣኹሞ ርኹስ ቀሺ ዝመስል 80 ኪሎ ቆቢዕ ዝገበረ ማለት እዩ። ሕጂ ገዛውትና ሕጂ ኣብዚኣ ማለት እዩ፣ እዛ ናይ ኢሳያስ ማለት እዩ፣ እቲ ንመለስ ማለት እዩ ከም ሰይጣን ገይሩ ኣቕሪብዎ፣ ነቲ ኸኣ እውን ሕጂ መለስ ተጸሪፍዎ፣ ኣቦኡ ተጸሪፍዎ እዩ ዝሓምም ዘሎ። መለስ ደኣ እሞ በዓሉስ ኣሎ፣ ናይ መለስ ዘይሰደሉ ኣነ። ኲናት ክእውጅ ከሎ መለስ ኣሎ፣ ኩላና ንፈልጦ ማለት እዩ። ኲናት ክእውጅ ከሎ መለስ እዩ። ህዝቢ ኤርትራ ብሕብሪ ዓይኑ ክሰጉ ከሎ መለስ ኣሎ። ነዚ ስኑድ፣ ምኽንያቱ ጽሉል ምዃኑ እቲ ድብሎ ዘሎ ንገዛእ ርእሱ ናይ እግዚኣብሔር እውን ኣብ ዓበድበድ እትሉ ዘሎ መን ከም ዝጀመረ ኲናት ኣብ ዩቱብ ከሎ ኣብቲ ስዱ ስዕስዓሉ ዩቱብ መለስ ብሕብሪ ዓይኒ ህዝብና ከም ዝሰጎጎ፣ ብኣሰቃቂ ከም ዝሰጎጎ፣ ኲናት መጀመሪኡ ከም ዘይነበረ፣ ሓይልና ክነርኢ ኢልና ከም ዝበለ፣ ንመንግስቲ ኤርትራ ክንቅይር ኢልና፣ ንዓና ዝመስል መንግስቲ ክንተክል ኢና መለስ ኣለዉ፣ ካልኦት ኣለዉ በዓል ስዩም መስፍን ዝበልዎ። መን ከም ዝጀመረ ክፈልጥ ተደልዩ ማለት እዩ። ህዝባዊ ግንባር መን እዮም ነዚ እንተነጊረዮ ኣነ ኣብ ኣዲኡ ከይዱ ክፈልጦ እዚ ዓጋመ እዚ። ብዝኾነ ግን እዚ ሕጂ እንታይ ይብል ዘሎ? መለስ ከምዚ ኢሉ፣ እወ፣ መን ከም ዝጀመረ ዓለማት መስለ። ዓለማት ዘይኮነ ብኣካል ተወሊድና ዝዓበና መን ከም ዝጀመረ ባዕላቶም ወያነ ዝዛረብሉ ኣለዉ። ናይ ዓለም ግደፎም፣ ናይ ዓለም። ዓለም መን እያ? ከምዚ ናቱ ንዑ ድልእኽዎ ዘለዉ፣ ንዑ መጋበርያ ዝጥቀምሉ ዘለዉ። ብሁማን ራይት ዝጽውዓ፣ ብካልኦት ካልኦት ዝጽውዓ፣ ዩኒሴፍ ዝጽውዓ ተባሂለን ገለመለ። ነዚአን እኮ እዩ ዓለም ዝብለን ዘሎ። ንሕና ቅድሚአን 150 ዓመት ሓሊፍና ኣለና። ኣይፈልጥን እየ ታሪኽ ህዝባዊ ግንባር። ናይ ቅድሚ 1991 ዝነበረ ፕሬዚደንት ኣሜሪካ ህዝባዊ ግንባር ኣብ ሳሕል ከላሲ እቲ ዝሓስቦ ደሎስ ብጽሑፍ ኣቕሪቦምሉ። ኣብኡ ከሎ ፈጥፈጥ ኢሉ ንድሕሪት ከምዚ ኢሉ። እቲ ዝሓስቦ ዘሎ እየ ዝብለኩም፣ ምሽ ተዛረቦ። እቲ ዝሓስቦ ዘሎ፣ እቲ ዕላማ ናባና ዘቕርቦ ዘሎ፣ እዝን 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 ዕላማታትካ፣ እዝን እዝን ሓሳባትካ እንታይ ግበር ትብለና ምስ በልዎ፣ ፈጠጥ ፈጠጥ ኢሉ። እዚኦም ናይ ብሓቂ ሰውራ እዮም ኢሉ ዝተዛረበሉ እዩ። ሰውራ ኤርትራ መን ምዃኑ ስለ ዝፈለጠ። እዚኦም እዮም ኣቦታትና። ብዛዕባ ፖለቲካ ኣነ ነዚኦም ኣይኮነን ንዓለም ከማን ተዛሪበ ክርዳእ ኣይክእልን። ልዕሊ ህዝባዊ ግንባር ኣነ ፖለቲከኛ መምህር ኣሎ ዝብለኒ ሰብ፣ ፍላስፋ ኣሜሪካ ምጻ፣ ፍላስፋ እንግሊዝ ምጻ፣ ፍላስፋ ካናዳ ምጻ፣ ፍላስፋ ኣውስትራልያ ምጻ፣ ግደፍዎ ነዘን ኣህጉር ኣፍሪቃ፣ ባዕላተን ሃገረን ዝሸጣ ማለት እዩ። ግደፍዎ ንዐን። እዘን ምሁራት ንብለን ማለት እዩ። ኣብ ፖለቲካ እዚ ሕንቅል ሕንቅልተይ ከምዚ ሓሳዊ ዓጋመስ ካልእስ ኣይፈልጦን እዩ ማለት እዩ። ሕጂ እዚ መለስ ከም ዝጀመረ ባዕሉ ነዚ ማለት እዩ እንታይ ክብሎ እየ መጀመርያ መስለኩም፣ ነዚ ዘይቀሺ ቀሺ ዝበለ ዲያቆናዊ ስብከት ዝሰብኽ ዘሎ መጀመርያ መለስ ብሕብሪ ዓይኑ ክሰብክ ከሎ መዓስ ዓመተ ምህረት ነይሩ በሎ። ካልኣይ ህዝብና ኲናት ክውላዕ ከሎ መዓስ ዕለት ክንደይ ነይሩ በሎ። ክቡር ሃገረ ኤርትራ፣ ፕረዚደንት ሃገረ ኤርትራ ተጋዳላይ ኢሳያስ ከ እንታይ ኢሉ በሎ። እታ ዝኾነት ትኹን ጥይት ብኣና ቀዳመይቲ ኣይትትኮስን እያ። ህዝባዊ ግንባር እቲ ዝገብሮ፣ እቲ ዝዛረቦ ኩሉ ሰነድ እዩ። ኣብቲ ዩቱብ ኣቲኻ ረኣዮ፣ ጠንቋለ ቀሺ ዶ ንበሎ ዋላ ዘይቀሺ ቀሺ ንበሎ፣ እዚ ሓሳዊ ማለት እዩ። ሕጂ እቲ ንሱ ዝብሎ ዘሎ ማለት እዩ፣ ዓለማት እየን ፈሪደን መን ከም ዝጀመራ። ኦኬ፣ ገዛውትና ዝነደደ፣ ገዛውትና ተቐቲልና ተሓሪድና። እወ፣ መን እዩ ሓሪድዎ ግን? ኢሳያስ ድዩ ሓሪድዎ? ወይ እንዳ 21 ክፍለ ሰራዊት ድየን ሓሪደንኦ? ዋላሲ ኣርባዕተን 91 እየን ሓሪደንኦ? ወያነ እንድዩ ሓሪድዎ። እዚ ዝብለኩም ዘሎ በቲ ከባቢ ዓብየሉ ዝብለኩም ዘሎ ሕስው ኣቢሉ ኣብ በዓቲ ትማሊ ሓደ ሓውና መሓመድ ሽሙ እንድሕር ሪኦሞ ኣብ በዓቲ ከለዉ እኮ እዮም ተረሺኖም እቶም ህዝቢ። ኣብ በዓቲ ከለዉ ቆልዓ ሰበይቲ ዝረሸነን ኣብዚ ከባቢ ናይ ሰመጃና ማለት እዩ። ኣብ በዓቲ ከለዉ ተረሺኖም። እዚ መን ይረሽኖም? ተቐቲልና፣ ገዛና ተቓጺሉ። እዎ መን ኣቃጺሉሉ? ካብ ሰማይ ድዩ መጺዎ? ካብ ወያነ እኮ እዩ መጺዎ። ነዚ እሱ ኣቦኡ መለስ ዜናዊ ማለት እዩ። መን ከም ዘቃጸሎ ክፈልጥ እንተደልዩ ማለት እዩ። ሕጂ እዚ ዘዛርቦ ዘሎ እዚ መጀመርያ ፖለቲካዊ ዲያቆናዊ ንብሎ ዘለና ሓደ እዚ ነዚ ደንቆሮ ዝኾነ ማሪቆስ ንሕና ዘለና ባና ዝመጽእ ኲናት የለን። ብናይ ባዕላቶም ዝገበርዎ እቶም ሰበ ስልጣን ናባና ክወርድ ግን በደል እዩ። ከም ዝበሃል፣ ድኻ ይብደል እሞ ይቕረታ ክሓትት ይግደል ከም ዝብለና ቃል ኣምላኽ። ኣቤት፣ ኣይዋ። ጥበበኛ ሓዝዋ። ኢያሱ ወዲ ሲራክ፣ እቲ ህዝቢ ተበዲሉስ ይቕረታ ንኽሓትት ከኣ ከምዚ ጌርካ መራሕቲ ሃይማኖት ሓቂ ዘይመስል ምኹሓል ብጣዕሚ የሕዝነካ። ጽቡቕ፣ ሕጂ ኸኣ ናበይ ክስግረኩም እየ? ግዜ ክበጽሕ እምባይ ፍጻሕ ዝብል ናይ ክነፈርግ ማርቆስ 2019 ዝጸሓፍዎ ኣብ ገጽ 24 ክንምልከት ከለና ከምዚ ይብሉ ክነፈርግ ማርቆስ፣ ኢትዮጵያ ኣብዚ ዘየድሊ ምስቅልቃል ከይበጽሐት ከላ ክሳብ ምግንጻል ዝብል ኣሽካዕላል ንኢትዮጵያ ከም ዘይጠቅምን ኣብ ዘይተደለየ ታኼላ ከም ዘብጽሓ ፈሊጡ ዳግማይ ነብዪ ኢሳያስ ኣጠንቂቑ ከም ዝነበረ ዝፍለጥ እዩ። ግና ሰማዒ እዝኒ ኣይረኸበን። ኣብዚኣ ጠጠው ከብለልኩም። ኣብ 1992 93 ክቡር ፕሬዚደንት ኢሳያስ ኣፈወርቂ ኢትዮጵያ ናብ ዝደላቶ ደረጃ ክትበጽሕ ምዃና ነቢ ኢሳያስ ኣፈወርቂ ተዛሪቡ። ስሲ ቪድዮ ተደልየ ክሰደሉ ክእል እየ ነዚ ጠንቋል ወዲ ዓድዋ። ክሰደሉ ክእል እየ ነዚ ሓሳዊ እዚ። እንታይ እያ ትብል መስለኩም እዚኣ ኣብ ኣዲስ ኣበባ? ዓንቀጽ 39 ምስ ኣጽደቐ ወያነ እዚ ኣየዋጽኣኩምኒ። ኣማኻሪ ነይሩ፣ ገባርን ሓዳግ ነይሩ፣ ኣየዋጽኣኩምኒ እዚ ኢልዎ። እዚ ኢትዮጵያ ትግራይ ንበይና እንድሕር ተነጺላ፣ ኣምሓራ ንበይና ክትንጸል እያ፣ ኦሮሞ ንበይና ክትንጸል እያ። ምብትታን ኣብ ኢትዮጵያ ስርዓታት እንድሕር መጺኡ መንግስታት ከኣ ኢትዮጵያ ትበሃል ሃገር ካብ ክትህሉ ዘይክትህሉ እዩ እቲ ዝቐለለ ክኸውን። እዚ ቃል ኢሳያስ ኣፈወርቂ እዩ። እቲ ቪድዮ ስንድ ኣሎ። ምስ ሰደድኩሉ ነዚ ከቢብ ርእሲ 80 ኪሎ ናይ ቀሺ ገይሩ ዘሎ ኣብኡ ዝብሎ ዘሎ ሕጂ ነቢ ኢሳያስ ከምዚ ኢሉ ትብል ዘሎ። እወ ብርግጽ ነዛ ዓንቀጽ 39 ኣምጺኡ ዘሎ ነምሓራ ዘተሓራርዶም ዘሎ፣ ንኦሮሞ ዘተሓራርዶም ዘሎ፣ ትግራይ ናይ በይና ሃገር ክትሰርሕ ዝበላ ቅድሚ ነዚ ምግባሩ ክቡር ፕሬዚደንት ኢሳያስ ኣፈወርቂ ብወግዒ ኣብ ኣዲስ ኣበባ ዝተኻየደ ኣብ 93 ዝነበረ ኣኼባ ኣብ ኣዲስ ኣበባ ገሊጽዎ ነይሩ። ናብኡ ክገልጾ። ሰማዒ እዝኒ ስለ ዘይረኸበ፣ እንሃ ኢትዮጵያ ክንደይ ምስቅልቅል፣ ኣብ ክንደይ ፍልልይ በጺሓ ነይራ። ነገር ግን ሎሚ ደሓን በጺሓ ተፈዊሳ። ኦኬ። ብሰንኪ ነዚ ደይ ምስምዑ፣ ነዚ ኸዓ ክነግሮ፣ ኣነ ነዚ ማሪቆስ ድብሎ ደሎ በዓል እየ ድብሎ ደለኹ። መለስ ዜናዊ ወይ ስርዓት ዓድዋ ንህዝቢ ኢትዮጵያ ብሓደ ዓይኒ ከምዚ ናይ ህዝቢ ኤሪትራ ማለት እዩ። ንሕና ትሽዓተ ብሄር ኣለውና፣ ሽዱሽተ ዞባ ኣለና። እዚ ሽዱሽተ ዞባ ክልተ ሃይማኖት ኣለና። እዚ ህዝባዊ ግንባር እንታይ እዩ ገይርዎ? ሓድሽ ካርታ ሰሪሑ ኤርትራ ናይ ኤርትራውያን ምዃና ንኽትህሉ እውን ብኤርትራውያን ኮይና ሃይማኖት ናይ ግሊ ሃገር ናይ ሓባር እዩ። ሃገራዊ መንነት እውን ናይ ሓባር እዩ። ሽዱሽተ ዞባ ክንብል ከለና ወዲ ዞባ ማእኸል ተኾይነ ኣብ ዞባ ጋሽ ባርካ ከይደ ክነብር፣ ገዛ ክሰርሕ፣ ከም ድልየተይ ክነብር መሰል ኣለኒ። ንህዝቢ ኤሪትራ ኣብ ሓደ ቁራዕ ኣብሲሉ ሃገረ ኤርትራ ከዓ ብሰላምን ፍቕርን ክትነብር ዝገበረ ሓንቲ ኤሪትራ ማለት እዩ። ንሳቶም ግን እንታይ ነይሩ? ኣብ ትሽዓተ ዶ ሸሞንተ ኣውራጃታት ተመቓቒሉ ከምዚ ናይ ወያነ ዝነበረ ፈላሊኻ ግዛእ፣ እዚ ሳዕቤን ከም ዘለዎ ፈሊጡ ሓድሽ ካርታ ድሕሪ 91 ዝገበረ መንግስቲ ኤርትራ ነዚ ኣብ ኢትዮጵያ ሕጂ ተፈጢሩ ዘሎ ከይመጽእ ብወግዒ ኣማኻርን ገባርን ሓዳግን ናይ መለስ ዝነበረ ኣብ ኣኼባ ዝተሳተፈሉ እዩ። እዚ ከይመጽእ ኸኣ እዩ። እዚ ከይመጽእ ዝተዛረበ ከመጽእ ዶ? እወ። ነምሓራ ሻንቅላ፣ ንኦሮሞ ጋላ፣ እዚ ኩሉ እዚ መሬቶም ተዘሚቱ፣ ኣንስታቶም ከይወልዳ ብጀኖሳይድ መድሃኒት ተወጊአን ዶክተር ኣድሓኖም ዝርከቦም ማለት እዩ። ኣብ 2001 እንዲ ገለ ኣዝዩ ጽቡቕ ዝኾነ ክታበት ጌርና ኢሎም። ነዚ ኩሉ ኣምሓራ ቀይሮ ተሓሪዱ፣ ቀይሮ ተረሺኑ። ካበይ ድመጸ እዚ? ኤርትራስ መንግስቲ ኤርትራ ዶ ንህዝቢ ኤርትራ ርሽነ? መንግስቲ ትግራይ ግን ንህዝቢ ኢትዮጵያ ናይ ደርጊ፣ ናይ ኣምሓራ፣ ናይ ገለ እንዳበለ ንኹሉ ረሺኑ ንገዛእ ርእሱ ኣብ መጨረሻ ኢትዮጵያ ኣብቲ ዝኸፍአ ደረጃ ምስ በጽሐት ሕጂ ግን ተፈዊሳ እዩ ዝብል ዘሎ። መልሲ ክቦ እዎ ተፈዊሳ ኢትዮጵያ። ቀይሮ ሕረድ ኣሎ ድዩ? ኣምሓራ ጀኖሳይድ ይፍጸም ኣሎ ድዩ? ነታ ካንሰር ዝነበረት ኣብቲ ግዜ እቲ፣ ነታ ነዛ ቀርኒ ኣፍሪቃ ስትረፍ ንኢትዮጵያ ሰላም ከሊኣታ ዝነበረት ስነ ሓሳብ ናይ መን እዩ? ናይ ደቂ ዓድዋ እዩ። ንደቂ ዓድዋ ናብ ስልጣን ዘደየበ መን እዩ? ክቡር ፕሬዚደንት ኢሳያስ ኣፈወርቂ። ደሓን ብግሊ ጥራይ ከረድኦ ነዚ ነግናግ ርእሲ እዚ። ኣራት ኪሎ ዝእተወቶ ህዝባዊ ግንባር ኢሳያስ ኣፈወርቂ ዝመርሖ ውድብ እዩ። ካብ ኣራት ኪሎ ናብዚ ሆቴል ተዓሽግሉ ዘሎ ናይ ሽረ ዝመለሶ ኸ ህዝባዊ ግንባር እዩ። ኢሳያስ ኣፈወርቂ ዝመርሖ ውድብ እዩ ወይ መንግስቲ። ክፈልጦ ነዚ ርእሲ ገልግል እዚ ክንዲ ገለ ኸውን ኣብ ቆቢዕ ገይሩ ዘሎ ማለት እዩ። እቲ መጽሓፍ ዝበሎስ ጌጋ ከም ዘይብሉ እዩ። እቲ መጽሓፍ ዝብሎ ዘሎ ሰብኣይ እዚ ሓቂ ነዚ ዝብሎ ዘሎ። ስምዑ። ሕጂ ኢትዮጵያ ኣብዚ ሕጂ በጺሓቶ ዘላ ዝኹሉ ዕግርግር ዝሓለፈቶ ክሳብ ምግንጻል ዝብል ሕገ መንግስቲ ናይ ኢትዮጵያ ዝነበረ እቲ ዳግማይ ኢሳያስ ዝኾነ ፕረዚደንት ኢሳያስ ኣፈወርቂ ግደፍ ኢሉ ጽሒፈሎም ኢሳያስ ማለት ነቢይ እግዚኣብሔር ምውላድ ክርስቶስ ምስ ቃል ክርስቶስ። ዳግማይ ኢሳያስ እዩ ትብሎ ዘሎ ራእዩ ሕጂ። እታ ጽሕፍቲ ራእይዋ፣ ዳግማይ ኢሳያስ ነቢይ በለን። ነዚ ሻሂ ብቐጠፍ ዘረባ ብሸጠፍ ትብል ዘሎ ደጊሙ ኢሳያስ ወይ ከዓ ዳግማይ ኢሳያስ እንታይ ኢልዎም? ኢትዮጵያ ክትባታተን እያ። ዳግማይ ሄኖግ እኮ በሃል እዩ። ኣነ ሄኖግ ግን እቲ ሄኖግ ንሰማይ ዝፀቐሰ ኣይኮንኩን፣ ሄኖግ ኣብ ምድሪ ዘለኹ እየ። ዳግማይ ሚሉ ከምዚ ኢላ፣ ዳግማይ ናቕፋ ናቕፋ ዓባይ ከምዚ ኢሉ፣ ዳግማይ ኤልሳ ከምዚ ኢሉ እኮ እዩ ዝበሃል። ትግርኛ ናይ ዓጋመ ስለ ዝኾነ ግን ኣይርድኦን እዩ። ሻሂ ብቐጠፍ ዘረባ ብሸጠፍ ግን ረኣይዎ ነዚ ዝብሎ ዘሎ። ዝተነበየ። ኢሳያስ ነቢይ ኣይበሎን ኣብዚ ዝብሎ ዘሎ። ሰብኣይ ብዛዕባ ክሳብ ምግንጻል ዝብል ናይ ኢትዮጵያ ሕገ መንግስቲ እንታይ ገዲስዎ? እቲ ፍሕኾ ፍሕኹ እዩ። እስኻ ኸ እንታይ ገዲስካ ብሎ? እንታይ ገዲስዎም እብል ኣሎ። ትድሕሞ ዘሎ እዚ ኸ እንታይ ይገዲስዎ? እዚ ኸ እንታይ ይሓቢጥዎ? መን ይኸ ንሱ ሓታቲ ገይርዎስ ንሱ ሓታቲ ክኸውን ንሰብ ከዓ ክሓቶ ዘይብሉ መስል ዝኸልእ መን እዩ እዚ? መን እዩ ሓታቲ፣ መን እዩ ተሓታቲ ገይርዎ? ከምዚ ኣረሜን ዝረኣኹሞ እዚ ማለት እዩ። እቲ ፍሕኾ ፍሕኹ እዩ። ንትግራይ ወግዕኻ ምስ ዓዲ ኣምሓራ ዝግበር ዕርቂ ቅንዕና የብሉን። ናይ ትግራይስ እንታይ ሕሚምዎ እዚ ሕጂ? ኤርትራ ውስጥ ናይ ትግራይ እንታይ ሕሚሙ? ትግራይ ትሃሉ፣ ትግራይ ቃልቃል ትበል፣ ትግራይ ትባታተን፣ እንታይ ሓቢጥዎ እዚ ቀሺ እዩ። ብዛዕባ ቀሺ ኣይፀሓፈን እዚ ሰብኣይ እዚ። ብዛዕባ ህልው ኩነታት ኣብ መንጎ ኤርትራን ኢትዮጵያን ዝነበረን ዘሎን እዮም ፅሑፍ ዘሎ። ብዛዕባ ንትግራይ ድሕሞ ዘሎ ግን እንታይ እዩ እቲ ዕላማ ህዝብና ክትፈልጦ ዘለካ? ማሪቆስ ትግራዋይ እዩ፣ በቡኡን በዲኡ። ኣብ ኤርትራ ዓብዩ ክኸውን ይኽእል እዩ። ሃገራዊ መንነት ተመስኪሩሉ ወሲዱ ክኸውን ይኽእል እዩ ናሽናሊቲ። ሃገራዊ መንነት ደምን ዓፅምን ግን የብሉን። እዚ ትግራይ ከይትትንከፎ፣ ተጋሩ ከይትንከፍዎ፣ እታ እንዳዲኡ እንዳቦኡን ከይትትንከፎ እዩ ድማ ጎደሎ እሞ ሕጂ እውን ክቕፅለልኩም። ምኽንያቱ ክሳብ ምግንጻል ዝብል ኢሳያስ ግደፍ ኢልዎም እዮም። ጽቡቕ። ንሶምን ኢሳያስን መሳርሕቲ ከም ዝነበሩ ባዕሎም ብቃሎምን ብብርዖምን ዝምስክር ዘሎ ሓቂ። ምኽንያቱ ዳግማይ ኢሳያስ ክብሉ ከለዉ ህዝብና ዘጽነተ፣ ህዝብና ዘጥፈ፣ ኩሉ ነገር ዝገበረ እንታይ ኢሎሞ? ከም ነቢይ ኢሳያስ፣ ከም ነቢይ እግዚኣብሔር። ከም ነቢይ ኢሳያስ ትብል የላን፣ ኣብታ ጽሑፍ ኣላ፣ ክትሪእዎ ትኽእሉ እዮም ኣብቲ ዩቱብ ኣቲኹም። ዳግማይ ኢሳያስ ከምዚ ኢሉ እያ ትብል ዘላ። እዚ ጋይነ ሎቕማ። ዳግማይ ነቢይ ኢሎም። ሪኢኹም ዶ? ዳግማይ እንታይ ጽሑፍ ሪኡ? ናተይ ኣይኮነን፣ ብርዖም እዩ። ገንዘቦም ዝመጥሉ ዘለዉ እዩ። እቲ ፍሑኾ ፍሑኽ ህዝቢ ኤርትራ ናበይ ገጹ ሽየጠ ኣሎ ሪኡ። ሓደ ክነግረኩም። እዚ ሕጂ ኣማኻሪ ናይ ኣብይ ዘሎ ቅድሚ ሕጂ ብዛዕባኦም ከምዚ ዝበለ ዓብዪ መምህር ኣበይ ኣለዉ ኢሉ ይዛረብ ነይሩ? ኣብ ኤርትራ። ሓደ ክነግረኩም። ናይ ኣብይ ኣማኻሪ ዘሎ ዲያቆን ዳንኤል ክብሩ ዝበሃል ቅድሚ ሕጂ ሓደ ቃል ዛሪበ ነይረ። ቅድሚ 5 ዓመት፣ 6 ዓመት። ዋይ። እቶም ማሕበር ኣጋንንቲ ዘለዉ ኣብ ኢትዮጵያ ዘለዉ ማሕበረ ቅዱሳንን ህግደፍን ርክብ ኣለዎም ኢለ ዛሪበ። ንገለ ሰብ እንታይ ይመስሎ ነይሩ? ቀልዲ ይመስሎ ነይሩ። ኢለ ተዛሪበ ይብል ኣሎ። ሕጂ ራእይዎ እዚ። እቶም ኣብ ኢትዮጵያ ዘለዉ ኣጋንንትን ኣብ ኤርትራ ዘለዉ ኣጋንንትን እቶም ቅዱሳን ሲ ርክብ ኣለዎም። ናይ እንዳመን ኣጋንንቲ? ናይ እንዳመን እዮም እዚኦም ዝብሎም ዘሎ? ተዛሪበ ነይረ ይብል። መን እዩ እዚ ዝዛረብ? ተዛሪቡ ኣይተዛሪቡ፣ ብዛዕባ ኤርትራ፣ ብዛዕባ ህዝቢ ኤርትራ፣ ብዛዕባ ሃይማኖት፣ ብዛዕባ ኣጋንንት፣ ብዛዕባ መንፈስ መን ስልጣን ይሂብዎ ዓጋመ ኣብ ዛዕባ ኤርትራ ክዛረብ? ኣነ እቲ ዝገርመኒ ህዝብና፣ ምናልባት ኣነ ኩሉ ሻዕ ንኸምዚኦም ኣይኮንካን ትሓዝነሉ፣ ደድሕሪ እዚ ድኸይድ ሰብ ኢኻ ትብል። ሕራይ ምናልባት ፎሎወርስ ክህልዉ ይኽእሉ እዮም። እንታይ እዮም ክገብሩ ዘለዉ? ናይ ምንታይ ፎሎወርስ እዮም እዚኦም? ፎሎወር ሸይጣን? ፎሎወር ሓሳዊ? ሳብስክራይብ ትፅሕፉ ናይ ምንታይ ትመፅኡ? ናይዚ ክትሰምዕ? ኣሜን ዶ? ዋ፣ እዚ ቀሽኹም፣ እዚ ተሳልሞ፣ እዚ ዘሳልመኩም፣ ኤርትራውያን ኣለኹም፣ ነዚ ዘሳልመኩም፣ ኣቦ ትብሎ ነዚ ኣለኩም፣ ደጋፍን ተቃዋምን ኮይኑ ኢልኩም ገለመታት ኣብ ከምዚ ተኣምኑ ኮይትሉ ሃይማኖት። ሃይማኖት ምድጋፍ ናይ ግልኻ እዩ፣ ተቃዋማይ ግልኻ እዩ፣ ሓቀኛ ሃይማኖት፣ ሓቀኛ መራሕ ሃይማኖት ምርካብ ግን ናትካ ናይ ግልኻ እዩ፣ ናትካ ብልሓት እዩ። ሰይጣን እውን እኳ ኣነ ሰይጣን ኣይብልኒ፣ ኣነ ጻድቅ እየ ይብል፣ ኣነ ሚካኤል፣ ኣነ ገብርኤል እንዳለ እኮ ይድፍክር ሰይጣን እኮ። ሓንቲ መዓልቲ እኮ ገሃነም ክኣቱ ኢሉ ይፈልጥኒ፣ ጻድቅ እየ ድብል እኮ ሰይጣን ስጋዕ ሕጂ። መን እዩ ብዛዕባ እዚ ተዛሪበ ነይረ ዝብል ዘሎ ሲ? ብዛዕባ ምንታይ? መን እዩ እንታይ ኣምፂኻ እንታይ ዲኻ ክትብል ባህርያዊ። ናብ እስራኤል ክመፁ ከለዉ በዓልቲ ዳንኤል ክብረት ዝበሃል ሕጂ ናይ ኣብይ ኣማኻሪ ዘሎ ናይ ማህበረ ቅዱሳን ከዓ እቲ ዝለዓለ ሄድ ኦፊስ ናብቶም እንዳ መድሃንያም ዝበሃል ናብቶም ናይ ህግደፍ ምስኦም ከይዶም እዮም እቲ ናይ ፀለመ ደብዳቤ ዝዝርግሑ። ሕጂ ራይ ኣበይ ኢለኩም ኣለኹም? ኣብ እስራኤል። ንሶም ተኣሲሮም ኣቦና ቤተክርስትያን ትግፋዕ ኣላ ዝብሉ ናበልዎ ኣይኮኑን። ስለዚ ኣቐዲሞም ከም በዓል ዳንኤል ክብረት ርክብ ኣብ እስራኤል ምስቶም ናይ ህግደፍ ዝነበሮም ኣብቶም ኤርትራ ዝነበሩ ክነፈ ርግብ ማርቆስካን እንታይ ዝነኣኣዱ ዝኳሃሉ ዝነበሩ ሕጂ ንበዓል ኣብይ ክሕጉዙ ዝጸሓፍወሉ ሕጂ ክመጽኡ እዮም። ስለዚ እንታይ ኢሎም? ዘገርም ብዛዕባ ሕጊ መንግስቲ ኢትዮጵያ ክብሉ ከለዉ ኣቐዲሞም ይኳላለሱ ጸኒሖም ነይሮም። ምስ መን? ምስ በዓል ዳንኤል ክብረት። ኣበይ እዮም ዝኳላለስሉ ዘለዉ? መዓስ እዮም ተራኺቦም? በየናይ ብቴሌፎን ዲኻ ረኺብካዮም? ብደብዳቤ ዲኻ ሰሚዕካዮም ኢልካ? ንሰይጣን ኣይረኽቦን እዩ ሕጂ። እሱ ጥራይ ክሓትት እዩ ዝደሊ። ብናቱ ፍልስፍና ጥራይ ድኸይድ። ሓደ ካህን ብዛዕባ ፖለቲካ ክስቶ ደዊሉ፣ ክስቶ ተራኺቡ፣ ክስቶ ከምዚ፣ እዚ መራሕ ሃይማኖት ድዩ ወላስ ፖለቲከኛ? ኣነ ግርም ዝብለኒ ኣቕሽሽቲ ትብልዎም፣ ኣባ ትብልዎም፣ ነዚኦም ነቲ ህዝቢ እየ ትድንግፀሉ እያ ነድብለኩም። ሰብ እኮ ብዝገበሮ ሓጢኣት ጥራሕ ኣይኮነን እኮ ድሓጥእ። ብዕራይ ወይ ላም ኢልካ ክተምልኽ እንድሕር ጌርካ ኣበስ ደይብልካ ደይበደልካ እኮ በቲ ተምልኾ ዘለኻ እውን እኮ ሓጢኣት ኣለካ እኮ። ነዚኦም ኣቕሽሽቲ ኢልኩም ትሰግዱ ሰባት ኣለኹም። ነዚኦም ኣቕሽሽቲ ኢልኩም ደድሕሪኦም ትጎዩ ኣለኹም። ኣቕሽሽቲ መስለኩም እዚኦም? ብዛዕባ ክስቶ ከምዚ ኢልዎ፣ ብዛዕባ ከምዚ ኢልዎ፣ ካብዚ ድመፀ፣ ካብዚ ድለሓኾ ምስጢር። እዚ ብዛዕባ እንታይ ከጽንዕ? እታ መጽሓፍ ቅዱስ ኣይንብባን እዩ። ኣብ ፖለቲካ ዓለም እዩ ዘሎ። ራእ ናቱ እንታይ እዩ? ሕልሚ ናቱ እንታይ እዩ? ሕልሚ ናቱ ትግራይ ከይትፈርስ፣ ሕልሚ ናቱ ህዝቢ ኤሪትራ ብሃይማኖት ክባታተን፣ ኣብ እስራኤል ዳሃሉ፣ ኣብ ኤውሮጳ ዳሃሉ መን እትዎም ዝሓዊ እዚ? እዚኦም ፖለቲከኛታት፣ እዚኦም ሃይማኖት ተመሲሎም። ሕጂ ናበይ ክሕልፈኩም እየ? ናብ ገጽ 41 ግዜ ክበጽሕ እምባይ ፍጻሕ ዝብል ብመርጌታ ክነፈ ርግብ ማርቆስ ዝተጻሓፈ ብ2019 ማለት እዩ። ምእንቲ ሰላምን ፍቕርን ፕረዚደንት ኢሳያስ ይጽዓር ደኣ እምበር ተቐባሊ ስለ ዘይረኸበ ካብ ክልቲኤን ሃገራት ክንደይ ጅግና ዓሪቡ። እቲ ተጻሒፉ ዝነበረ ናይ ሰላም ጽሑፍ ተቐባልነት ረኺቡ እንተዝኸውን ነይሩ እንታይ ክሳራ ምተረኸበ? ግና ክልቲኤን ኣህጉር ደኣ እየን ዝኸሰራ እምበር ሓንቲ ውጽኢት ዝረኸባ የብለንን ኢሎም። ቅጽል ኣቢሎም። ሎሚ ግና ናይ ብሓቂ ዶክተር ኣብይ ኣሕመድ ሰላም ሒዙ ክመጽእ ከሎ ፕረዚደንት ኢሳያስ ኣፈወርቂ ኸኣ ነበልባላዊ ፍቕሪ ሒዙ ገጽ 41 ዘለና ተቐበሎ ዝብል ንሃለኩም መጽሓፍ ረይ ምእንቲ ሰላምን ፍቕርን ኢሉ ፕረዚደንት ኢሳያስ ደብዳቤ ከም ዝጸሓፈ እሞ ተቐባልነት ከም ዝሰኣነ ኣብ መጨረሻ ግን ኣብዚ ተቐባሊ መን ረኺቡ ኣሎ? ኣብይ ረኺብዎ። እቲ ተቐባሊ ናይ ኢሳያስ ዝተረድኦ መን ይብሎ ኣሎ? ኣብይ። መጽሓፎም እዩ፣ ናተይ ኣይኮነን። ከረድኦ ሕጂ ከሎ ውዑል ኣልጀርስ መዓስ ተፈጺሙ? ውዑል ኣልጀርስ ሓንትን ቀያድን እያ። ድሕሪ ውዑል ኣልጀርስ ከኣ ኢትዮጵያ ጠቕሊላ ክትከይድ ንገዝኣ ዘለዋ ንብረታ ጠቓሊላ ሒዛ ልኡላዊ መሬት ኤርትራ ኣልጀርስ ንዓና ዝፈረዶ ከኣ ወያነ ከኣ ኣይወጽእን እየ ኢላ። ሽምግልነት እባ ናይ ዓባየይ ኣጉዶ ተመቒሉ እባ ሓደ ሓደ እባ ብህዝቢ ንግበሮ ቅድም ህዝቢ ንህዝቢ ነራኽብ። እዚ ዶ ኣይኮነን እቲ ምስምስ? እቲ ዝነበረ ደብዳበ ቅድሚኡ ኲናት ከይውላዕ ክንደይ ተለሚኑ፣ ሰብኣይ ዝበሎ ራእዩ ክንደይ ተለሚኑ፣ ክንደይ ደብዳበ ከይድዎ ኣነ ምሰደድኩሉ። ካብ ዓዲ ሙሩክ ጀሚሩ ክሳብ እዛ ባርዕ ናይ ወያነ ትብራዕ፣ ናይ ባድመ ትባራዕ። ክንደይ ደብዳበ ተሰዲዱ ናብ መለስ ዜናዊ፣ መለስ ዜናዊ ኸ ክንደይ ግዜ ሰዲዱ? ነዚ ድብሎ ዘሎ ንስስ መን እዩ? እዚ ድብሎ ዘሎ ብሰንኪ መለስ እዚ ሓዊ ተኣጒዱ፣ ባዕላቶም ኣጒዶሞ፣ እዚ ጠፊኡ ዘሎ ኸ ክጠፍእ ዘይግብኦ እዩ ነይሩ። ሰብ ስለ ዘጥፋእና ግን ሰላም ኣይረኸብናን። ንሰላም ከኣ ክሳዕ ሕጂ ክቡር ፕረዚደንት ኢሳያስ ኣፈወርቂ ክሰርሕ ጸኒሑ፣ መሳርሕቲ ሰላም ግን ኣይረኸበን። መን እዩ ዘይረኸበ? እዚኦም ኣቦታቱ ንዕኡ። ኣቦታቱ በዓል ደብረጽዮን፣ ኣቦታቱ በዓል መለስ፣ ኣቦታቱ በዓል ስብሓት ነጋ ናይ ሰላም ሰባት ድዮም? ናይ ስርቂ ሰባት፣ ከምኡ ናቱ ናይ ሓሶት ሰባት፣ ናይ ሓይጣት ሰባት፣ ናይ ዝሞት ሰባት፣ ከምቲ ናቱ እኮ እዮም። ሰብ ኣይረኸበን፣ ሰብ ግን ረኺቡ። እቲ ሰብ ከ ብሰማይ ኣይኮነን ኣምጺኦ፣ ረኺብዎ እዩ ባዕሉ። ብኸመይ ረኺብዎ ንዓና ምልከት። ስለምንታይ ኣብይ ኣሕመድ ኣብ ስልጣን መጺኡ ትግራዋይ ኣይፈልጦን እዩ። ዝርእሱ ክበዚ ኣይኮነን፣ ካልእ ዝፈልጦ የለን። ኣብይ ኣሕመድ ናይ ሰላም ድዩ? ወ ናይ ሰላም ኣዊጁ። ኩሉ እቲ ዝበልኩሞ ክንገብሮ ኢና። ስለዚ ሰላም ምስ ጎረባብቲ፣ ምሳና ዘይኮነ ምስ ሶማል፣ ምስ ጅቡቲ ሰላም ዝገብር መንግስቲ መጺኡ ኣሎ ኣብ ኢትዮጵያ። መንግስቲ ኣብይ ኣሕመድ ይበሃል። እቶም ሰላም ዘይደልዩ ዝነበሩ ነዚ ኩሉ ክቡር ዋጋ ከፊልና፣ ሕጂ እውን ስቲል ኣብ መሬትና ኩሉ ሓይሊ ስኢና ግን ከይመስሎ ዝኾነ ነዚ ከምዚ ዓጋመ እዚ ሓይሊ ስኢና ግን ኣይኮነን። ሓይልና ብዘይ ኲናት፣ ደማዊ ኲናት፣ ካብ ኣዲስ ኣበባ ንትግራይ ቅፍቅፍ ኣቢልና፣ ቁማሎም፣ ጫቆይቶም፣ ገሊኦም እሪሪሪ ኣቢሎም ንዓድዋ ሰዲድናዮም። ታሪኽ ህዝባዊ ግንባር ሓርነት ኤርትራ በሃል እዚ። ታሪኽ እታ ጅግና ኤርትራዊት ኣደ ዝወለደቶ። ታሪኽ እቲ ጅግና ብግንባር ዝህረም ኣቦ ዝወለዶ። ታሪኽ ዓጋመ ኣይኮነ፣ ታሪኽ ዓድዋ ኣይኮነ። ከምዚ ታሪኽ ኣቦታት ኣይኮነ፣ እዚ ታሪኽ ኣቦታትና እዩ። ኣብይ ኣሕመድ ከመይ ገይሩ መፂኡ እንታይ ዝፈልጦ ኣለዎ እዚ? ናይ ሰላም ድዎ ናይ ሰላም መንግስቲ መፂኡ። ሰላም ክገብር እየ ምባል እንታይ ማለት? ናይ ሰላም ዮቤል ከማን ተባሂሉስ ኣብ ኖርወይ ዝተኻየደ ናይ ሰላም ሽልማት ረኺቡ። እዚ ሽልማት እዚ ኣይግብኦን እዩ ነይሩ ክብል እዩ። እዚ እኮ መን ስልጣን ሂብዎ? መን ስልጣን ሂብዎም ከምኡ ኢሎም ክብሉ? ናይ ሰላም መራሒ ኢትዮጵያ መፂኡ ኣሎ። ኣብ ኢትዮጵያ ሓደ መንግስቲ ኣሎ። ቀዳማይ ሚኒስተር ኣብይ ኣሕመድ፣ ካልእ መንግስቲ ዝበሃል የለን ኣብ ኢትዮጵያ። ኣመሓደርቲ ግን ኣለዉ። ኣመሓደርቲ ክልል ናይ ትግራይ ደብረፅዮን፣ ኣመሓዳሪ ናይ ጎንደር፣ ናይ ገለ ናይ ኦሮሞ ለማ መንገርሳ ዶ ገለ ዶ ገለ ዶ እዚኦም ኣለዉ ኣመሓደርቲ። ቀዳማይ ሚኒስተር ኢትዮጵያ ግን ሓደ እዩ። ንሱ ኸዓ ኣብይ ኣሕመድ ይበሃል። ንሕና ኸዓ ምስኡ ሰላም ጌርና፣ ምስኡ ተፈራሪምና ብሰላም ከዓ ንነብር ኣለና። ተደሊና ኣዲስ ኣበባ ንሓድር፣ ተደሊና ኣስመራ ንሓድር። ተደልዮም ኣስመራ ሓድሩ፣ ተደልዮም ኣዲስ ኣበባ ሓድሩ። እንታይ ሓቢጡ እዚ ሕጂ ቀሺ? ስለዚ ሕጂ ራእይዎ። ከነፈር ማርቆስ እዮም መምህርና ትብሉ ዝነበርኩም፣ ራእይዎ። ናበይ ገጾም ከይዶም? ንዙይና ከዓ ቀዲምና ዓገብ ንብል ዝነበረ። እቲ ዝፀሓፎ መፅሓፍ ኣንቢብካ ነቢዕካ ካትወፅእ። ምክንያቱ ክሳብ ክንድዚ ውርደት ይሕዝነካ እዩ። ኮይኑ ግን ሕጂ ናበይ ክሕልፈኩም እዩ? ናብ 51 ክሕልፈኩም እዩ። ምክንያቱ ሕልፍ ሕልፍ ክብሎ። 51 ግዜ ክበፅሕ እምባይ ፍፃሕ ዝብል ብኣምሓርኛን ብትግርኛን ዝፀሓፍዎ ብ2019 ከምዚ ይብሉ። ፕረዚደንት ኢሳያስ ናይ ኣርሒቕካ ኣስተውዒልካ ብተፈጥሮ ዝተዋህቦ ናይ እዚ ዓይነት እዚ ዕድል ዝተዓደለ ስለ ዝነበረ፣ ቅድሚ ናይዞም ጀጋኑ ኣዕፅምቲ ምኽስካሱ፣ ቅድሚ ናይዞም መናእሰይ ደም ምፍሳሱ፣ ብቓል ዘይኮነ ብፅሑፍ ዝተሰነየ ወሰን ዘይብሉ ድኻም ደኺሙ ነይሩ። ግናኸ ተቐባልነት ኣይረኸበን ብመለስ ድምፂ። ረዩ ዘገርም። ፕረዚደንት ኢሳያስ ኣርሒቕካ ናይ ምርኣይ፣ ናይ ምስትውዓል፣ ናይ ተፈጥሮ ጸጋ ዘለዎ እዩ ዝተዓደለ ይብል። ርኢኹም ዶ? ራሂል እቲ ተንፍሶ ዘሎ ሰይጣን እኮ እዩ። እቲ ዘተንፍሶ ብርግጽ እዛ ድብላ ዘሎ እዞም መምህር ምርጌታ ክንፈ እንታይ እዩ ድብል ዘሎ? እዚ ደብዳቤ ናብ መለስ ሰዲዱ መለስ ስለ ዝነጸጎ። ክቡር ፕረዚደንት ኢሳያስ ኣፈወርቂ ግን ኣርሒቕካ ናይ ምርኣይ ስለ ዘሎ፣ እዎ፣ ናይ 20 ዓመት ሓስብ። እዚ 28 ዓመት መፂኡ ዘሎ ኣብ ኢትዮጵያ ተወሊዑ ዘሎ ኢሳያስ ኣፈወርቂ ከም ዝመፅእ ነጊርዎ ኣሎ። ኣብ 93፣ ኣብ 92፣ ኣብ 91። ናይ 28 ዓመት ንቕድሚት፣ ምሽ ንድሕሪት። ነዚ ዘይፈልጥ ወዲ ዓድዋ ኣናጹ ናይ ቤልጅየም ዝበልዖ ግን እንታይ ገይሩ? ኣይከውንን'ዩ። እዚ ግን እንታይ ይገብር ኣሎ? እብል ኣሎ፣ ናብቲ ኡፍ ከቖጽረልኩም። እዚ መጽሓፍ እዩ። ንህዝብና ንኸጽንት ናይ ተፈጥሮ ጸጋ ዘለዎ ዓብዪ ምቕሉል እንዳበልካ ንሓጢኣት ምቁሕሓል፣ እዚ ካብ ክነፈረ ማርቆስ ዝተጻሓፈ ስለ ዝኾነ፣ እዚ ንታሪኽ ኤርትራ ይኹን። እዚ ንሓጢኣት ንምጽሓፍ ኢልዎ እዚ ዝዛረቦ ዘሎ ኸኣ እዚ ንምንታይ እዩ? ንጽድቂ፣ እዚ ጻድቕ እዩ ሕጂ። እዚ ሓጢኣተኛ ኢሉ ነዚ መጽሓፍ ጽሒፍዎ ዘሎ ናይ ሓጢኣት ኢልዎ። ሓቂ ስለ ዝተዛረበ ሓጢኣት ኮይንዎ ንዕኡ። ምኽንያቱ ነቲ ሓቂ ናይ መለስ፣ ነቲ ንሓቂ ናይ ኢሳያስ ትገልጽ መጽሓፍ እያ እዚኣ። እዚ ታሪኽ እዚ ቅድም ኩሉ ተዘሪቡ፣ ሕጂ ግን ተተግቢሩ። እዚ ተተግቢሩ ዘሎ፣ እዚ ኩሉ መፂኡ ዘሎ ኸኣ መን እዩ ጠንቂ፣ ጠንቀኛ እንድሕር ዘለዎም ዓድዋ እያ። መለስ ዜናዊ ቀዳማይ ሚኒስተሩ፣ ድሕሪኡ ዘለዉ እዞም ዝረኣኹሞም ደቂ ዓድዋ፣ እዞም ሸቀጥቲ ዝረኣኹሞም ሕጂ ዓፂናዮም ዘለና ኣብ ሆቴል፣ እዚኦም ዝገበርዎ ሕጂ ግን እንታይ ኮይኑ ይብል ኣሎ? ሕጂ ዝረኣኹሞ ንህዝብና ንሓደ ኢሳያስ እንዳኳሓሓልካ ንህዝብና ኣብ ንዓበ ንምንባር ናይ እንዳመን ህዝቢ? መንግስትና ዳኣ ወረ ርእስና ክንሰቕሎ ኢና። ምኹሓል ጥራሕ ዘይኮነስ ሓቂ እንዲ ኣብ ርእሲ። መን ኣሎ ድዩ ወዲ 18 ዓመት ንናብርኡ ንትምህርቱ ራሕሪሑ፣ ነቲ ዝበለጸን ነቲ ዝኸበረን ግዜኡ ዝኸፈለሉ ትምህርቲ ራሕሪሑ ንሳሕል፣ እንጌራ ኣብ ዘይብሉ፣ ጽሩይ ማይ ኣብ ዘይስተ ዘይብሉ፣ ክዳን ኣብ ዘይብሉ፣ ን30 ዓመት ደምን ዓጽምን ከፊሉ፣ ነዛ ሃገር እዚኣ ባንዴራ ዘልበሰ፣ ነዛ ሃገር እዚኣ መንነት ልእላውነታ ዘልበሰ፣ ባንዴራኣ ኣብ ዋይት ሃውስ ከተንበልብል ከዓ ኣብ ውድብ ሕቡራት ሃገራት ዝገበረ መን ድዩ? ልዕሊ ሰብ እኮ ተማሂሩ። ልዕሊ ሰብ እኮ ንዓለም ፈልጣ። ነዚ ዘለናዮ ፈረንሳ፣ ነዚ ዘለናዮ ከባቢታት ኤውሮጳ ቅድሜና እኮ እዩ ዝፈልጦ። ተማሂሩሉ። ደቁ ወሊዱ ዘሚዱ ክነብር እኮ ምኽኣል። ብፍቕሪ ሃገር ልቡ ቃልቃል ዝበረ ነቢይ ተጋዳላይ ኢሳያስ ኣፈወርቂ ግን እዚ ኣይኮነን ደልዩ። እቲ ብሰንኪ መንነቱ ዝሕረድ ዝነበረ፣ እቲ ብሰንኪ ሃይማኖቱ ዝቑረጥ ነበረ፣ ብታንክታት ዝርገጽ ነበረ፣ እዚ ማሕበራዊ ህይወቱ ክመርሕ ኣየፍቀደሉን ሕልኑ። ኣብ ንኡስ ዕድሚኡ ወዲ 19 ዓመት እዩ ንበረኻ ወፂኡ። ኣቦኡን ኣዲኡን ግን ኣብሂሮሞ እዮም። ኢሳያስ ተመሪዑ ወሊዱ ዘሚዱ ክነብር ዝኽልክሎ ነይሩ ድዩ? ወይ ከምዚ ሓሳዊ ኮይኑ ድሌቱ ንሃገር ክሸይጥ ዝኽልክሎ ነይሩ ድዩ? ንነዊሕ ዝርኢ ሃገር ባንዴራ ክተኽለላ፣ ኤርትራ ክኸውን ስማ፣ ምስ ዓለም ክተንበልብል ባንዴራ፣ ከም ሃገር ከ ኤርትራ ክኸውን ስማ፣ ሃገራዊ መንነት ዝሃበ እኮ እዩ። ሃገራዊ ረፈረንደም ዝመፀ እኮ እዩ። መን እሞ እዩ እዚ ይኮነን እዚ ልቕላቕ እዚ ሰይጣን እዚ ሲ ነዚ ታሪክ እዚ ዝፈልጥ ኣለና ዲኸ ኤርትራውያን ንሕና? ግደፍዎ እሞ እዚ ሰይጣን ትግራዋይ። ኢሳያስ መን እዩ ምስ መን ክዛረብ? እቲ ጫማ ናቱ ክዛረብ ዝኽእል ምስ ዓቕሚ ኣሎ? ኢሳያስ ናይ ኤርትራ ዝተወልደ ሓደ ነቢ ክፈልጦ ብሕጂ ዋላ ህዝብና እውን ምሽ ከምዚ ሸይጣን ትግራዋይ ነፍሲ ወከፍ ኤርትራዊ ታሪክካ ኣብ ምንታይ ምርኮስ እንተኢልና ኣብ ምንታይ እዩ ዝምርኮስ? ኣብ መርሒነት እዩ። መርሒነት ብመርሒነቱ ከዓ ክሳብ ሕጂ ክዳኑ ዘይቀየረ፣ ክሳብ ሕጂ መንበሪ ገዛ ዘይብሉ፣ ክሳብ ሕጂ ደቁ ከም ደቀይ ክኣሊ ዘይክእል፣ ንሃገርን ህዝብን ኢሉ ዝጋደል ተምሳል ሃዋርያ ንኤርትራ ዝተዋህባ መን ኣሎ ዲኹም? ክቡር ፕረዚደንት ኢሳያስ ኣፈወርቂ መን ኣለና ድዩ? መን ኣለና ድዩ ንኤርትራ ኢሉ ዝተወልደ በጀኩ? ሕራይን ከምኡ ድመስሉ ተጋደልቲ ከ ኣለውና፣ ከምኡ ድመስሉ ሓለፍቲ ኣለውና። መርሒነት ግን ኣድልዮ እዩ። ንነዊሕ ዝጥምት ከም ዝድበሎ እዚ መፅሓፍ ንነዊሕ ዝጥምት ረኣ ግን ኣድሊ እዩ። 30,000 ስለ ዝተኸፈልና፣ 100,000 ስለ ዝኸፈልና ድዩ? ኣይኮነን። ሃገር ከምዚ ናይዚ ፀርፊ ወይ መስቀል ጌርካ ወይ ክራር ሃሪምካ ኣይኮነን እኮ ሃገር ትቐውም። ሃገር እኮ በሊሕ ራእይ ዘለዎ መርሓ ክህሉ ኣሎ። እዚ ቀሺ ኢሉ ዝዛረቦ ዘሎ ንቤተ ክርስቲያን ኢሉ ገንዘብ ዘውፅኦ ዘሎ ኣብታ ሃገር ኣብ ኤርትራ መንግስቲ ኮይኑ ድልየቱ ምገበረ። ክሳብ ሕጂ ግን ከምቲ ናቱ ክልተ ቅያር ሰለስተ ቅያር ክዳን ኣይተኸደነን። ነቢ ኢሳያስ ኣፈወርቂ ከዓ ትግራዋይ ኣይኮነን ከኽብሮ ንደሊ፣ ትግራዋይ ኣይኮነን ክምጉሶ ወይ ክውድሶ ንደሊ። ንሕና ኤርትራውያን ኢና። ንስለ ሃገርን ንስለ ህዝቢ ኤርትራን እንታይ ከም ዝኸፈለ ታሪክ ኢሳያስ ንስንድ፣ ታሪክ ኢሳያስ ንዕቅብ ከዓ ንሕና ኢና። እንታይ ምልከቶ ንትግራዋይ? ክቕፅለልኩም እዩ። መፅሓፎም ክትገዙ ትሓስቡ ዝነበርኩም ረእዩ። ካብ መሰረቱ ዘምፀኩም ዘለኹ እዚ ጥራይ ግን ኣይኮነን። ኣብ 64 ክንምልከት ከለና ኣብታ መፅሓፍ ኣብ 64 ክንምልከት ከለና ሓደ ዘገርም ንረክብ። ግዜ ክበፅሕ እምባ ይፍፃሕ ዝብል ብ2019 ተፃሕፈ በዚያ ካትሪእዋ ኣለኹም። ዶክተር ኣብይን ፕረዚደንት ኢሳያስን ገይሮሞ ዘለዉ ተኣምራዊ ገሊፆሞ ዘለዉ መስተንክራዊ ግብሪ ዘደንቕ እዩ። ናይ ብሓቂ ህዝቢ ኤርትራ ክዛረብ ኣፉ ተለጊሙ ከይንቀሳቐስ ኢዱ ንእግሩን ተኣሲሩ ነይሩ። ኣብ ማእኸል እዚ ሽግር እዚ ብልቢ ዘይተሓሰበ ብሕልናኻ ዘይተሓለነ ግብራዊ ሰላም ክመጽእ ክኢሉ እዩ። የስ። ረይዎ። ዶክተር ኣብይን እቲ ዓብዪ ጋይንን ንሲ ንኤርትራ ብልቢ ዘይተሓሰበ ዓብዪ ሰላም ከም ዘምጽእ ኢሎም ረይዎ። ህዝቢ ኣምላኽ። ህዝቢ ኤርትራ ምንታይ ኣሎ? ህዝቢ ኤርትራ ሰላም ረኺቡ ኣሎ? እቲ ሰላም ዘሎ ዳ ኣበይ ዘሎ ሰላም? ኣበይ ዘሎ ሰላም? ህዝቢ ኤርትራ ሲ ኣፉ ተለጊሙ ነይሩ፣ ኣፉ ከፊቱ። ተዓጽዩ ነይሩ፣ ተፈቲሑ ዝብሉ ዘለዉ ሲ ኣብ ኤርትራ ዝተኸፈተ ኣፉ ሰብ ኣሎ? ኣብ ኤርትራ ናብ ኩሉ ክኸይድ ዝተፈቐደሉ ሰብ ኣሎ? ንሶም ተፈቒዱሎም። ኣሜሪካ ይመፁ፣ ናብቲ ይኸዱ፣ ኣዲስ ኣበባ ይኸዱ። ህዝቢ ኤርትራ ግን ወዲ ማርያም ሓዚና ይበኪ፣ የሕዝን። እዚኣ እታ ቀዳመይቲ እያ። ኣብ ገጽ 28 ክንምልከት ከለና ሕጂ እውን ሓደ ዘሕፍር ንረክብ። ንሱ ኸኣ እንታይ እዩ? ግዜ ክበጽሕ እምባይ ፍጻሕ ዝብል ናይ ክነፈርግ ማርቆስ ዝጸሓፍዎ መጽሓፍ፣ ኣብ ገጽ 28 ብ2019 ዝተጸሓፈ ከምዚ ይብል። በዚ እውን ትርእይዎ ኣለኹም። ዶክተር ኣብይ ኣሕመድ ኣማኻሪ ኤርትራ ኣብ መዓርፎ ነፈርቲ ቁጭ ክብል ከሎ፣ ከምኡ ኸኣ ፕረዚደንት ኢሳያስ ኣፈወርቅ ብዘይ ሓንቲ ቅሬታ ሃልሃል ብዝብል ፍቕሪ ብሩህ ብዝኾነ ፈገግታ እቲ ብሩህ ገጹ ኣብሪሁ ኢዱ ዘርጊሑ ሕውነታዊ ኣቀባብላ ክገብረሉ ከሎ፣ በዚ ዘይተገረመ፣ በዚ ኸኣ ዘይተደነቐ ሓደ ሰብ እኳ ኣይነበረን። ኣቀባብላ ፕረዚደንት ኢሳያስ ኣፈወርቅ ከይተወሰነ ህዝቢ ከተማ ኣስመራ ናብ ገጽ 29 ክሕልፎ። ራይ እዚ ክምልሰሉ ማለት ንማሪቆስ፣ ኣብ መንጎ ቀዳማይ ሚኒስተር ኣብይ ኣሕመድን ኣብ መንጎ ክቡር ፕረዚደንት ኢሳያስ ኣፈወርቅን ዝነበረ ናይ ሰላም ስምምዕ ብሓጎስ ብእልልታ። እዚ ጥራሕ ዘይኮነ፣ ነዚ ክነግሮ ማለት እዩ፣ ህዝቢ ኤርትራ ማዕረ ክንደይ ሰላም ደልዩ ከም ዝነብር፣ ምእንቲ ሰላም ማዕረ ክንደይ ከኣ ኣብ እህህታ ከም ዝነብር ደቁ እናኸፈለ፣ ከምዚ ሕጂ ትመጽእ ዘላ 20 ሰነ፣ ክቡር ፕረዚደንት ኢሳያስ ኣፈወርቂ፣ ልኡኻትና ንኣዲስ ኣበባ ናይ ሰላም ክንሰድድ ኢና ምስ በለ፣ ኤርትራዊት ኣደ መንዲል ጌራ ክትነብዕ ጸንሐት፣ እልል እያ ደርጒሓትሉ። ምኽንያቱ ኤርትራዊት ኣደ ንሰላም ኢላ ስለ ትጽዕር፣ ንሰላም ስለ ትደሊ። ሰላም ዝብል መንግስቲ ከ ረኺባ ዶ? እወ፣ ኣብይ ኣሕመድ ረኺባ። ኣዲስ ኣበባ ክትከይድ ንኤርትራዊት ኣደ ዝኽልክላ የለን፣ ናይ ኮሮና እንተዘይኮይኑ። ንኣዲስ ኣበባ ሸናዕ ክብል ደሊ፣ ኣብ ዋላ ኢትዮጵያዊ መፂኡ ኣብ ኣዲስ ኣበባ ክዛወር ዝደሊ ዝኾነ የለን። ኣብ ዘመነ መለስ ነይሩ፣ ኣብ ዘመነ ዓድዋ ነይሩ ኣይነበረን። ኣብ ዘመነ ዓድዋ እንታይ እዩ? ብህዝቢ ኤርትራ ምሽቃጥ፣ ብህዝቢ ኤርትራ ፖለቲካ ምዝራእ፣ ዘይ ኣቕሽሽቲ ከምዚ ኢልካ ናብ ህዝብና ምስዳድ፣ ዘይ ሃገራውያን ኤርትራውያን ኢልካ ምስዳድ፣ ብሽም ቀሺ ማርቆስ ትሪእዎ ዘለኹም ከ ብስም ኤርትራዊ ናብዚ ንሕና ንነብረሉ ዘለና ዓለም ከ እንታይ ገይሩ? ሰዲድዎም። እዚ ሕጂ ማሪቆስ ዝብለኩም ዘሎ ብኻልእ ስም ናይ ኤርትራዊ ይመጽእ እዩ። ብኻልእ ስም ናይ ኤርትራዊ ይመጽእ እዩ። ቀሺ ክንሱ ዝብለኩም ዘሎ፣ እዚ ወያነ ቀሺ ኢላ ኣጠሚቓቶ ዘላ፣ እዚ ግን ቀሺ ኣይኮነን። ብናይ ኤርትራዊ እምበር ትግራዋይ ካብ ትግራይ ሓፍ ኢሉ ንኣሜሪካ ክኣቱ ዓቕሚ የብሉ፣ ብቕዓት የብሉ። ብስም ኤርትራዊ ኣትዩ፣ ኤርትራዊ ተመሲሉ፣ ዘይካህን ካህን ኢሉ፣ ዘይቀሺ ቀሺ ኢሉ፣ ነዚ መጽሓፍ እዚ እንትሪኦ ዘለኹም ናይ ፖለቲካ ከንብብ ይውዕል። ስለዚ እዚ ኣብ መንጎ ኤርትራን ኢትዮጵያን ዘሎ ሰላም ንትግራዋይ እንታይ እዩ? እቲ ዝኸፍአ ሓዘን። ንተጋሩ ኣቕሽሽቲ ዝመስሉ ዝሪኦም ዘለኹም ናይ ፖለቲካ ዲያቆናት ከ ሓዘን እዩ። ስለዚ ምናልባት ነቦና መርጌታ ክንፈ ክብርን ምስጋና ንግብኦም። እታ መጽሓፍ ኣይትግዝእዋ እዩ ዝብል ዘሎ። ነፍሲ ወከፍ ኤርትራዊ እንተትረኽብዋ፣ እንተትረኽባ ነይራ ኣነ ክንደይ ጽቡቕ። ዋጋኣ ከይተረፈ እዩ ዝነግር ዘሎ። ገንዘቡ ከኻዕብት ኢልዎ። ከምቲ ናቱ ገንዘብ ብስም ቤተክርስትያን ስለ ዝልምን ዘሎ፣ ብስም ቤተክርስትያን ንእክብ ስለ ዘሎ፣ ከምቲ ናቱ መሲልዎ። ዋላ እንተሸጦ ብገንዘቡ ኸነ ትግራዋይ ዕረ እዩ። ኤርትራ ክሓልፈላ ማለት ዘበት ንሕና ከለና። ኤርትራዊ ክሓልፈሉ ትግራዋይ ከሎኸ ዘበት። እዚ ኸኣ ኢና ንሕና ቀዳማይ ኣጀንዳና ወይ ቀዳማይ ኣጀንዳ ናትና ኸኣ ትግራዋይን ተመንን ሰይጣንን ሓደ ይደብለና። ሕጂ ነዚ ኩሉ በብሓደ ከገልጸልኩም ግዜ ክወስደልና እዩ። ብጥቕልል ዝበለ ግን መልሲ ነዚ ናይ ሎሚ ምሸት ኣርእስትና እንታይ እዩ ድብል ዘሎ? ምናልባት ነፍሲ ወከፍ ኤሪትራዊ ከቕልበሉ ዘለዎ ኣብ ውሽጥና እንታይ ኣሎ እንድሕልካ፣ ዘይቀሺ ቀሺ ኣሎ፣ ዘይዲያቆን ዲያቆን ኣሎ፣ ዘይኤሪትራዊ ኤሪትራዊ ኣሎ፣ ዘይሃይማኖታዊ ሃይማኖታዊ ኣሎ። ዝኾነ ኤሪትራዊ ከንብቦ ዝግባእ፣ ምናልባት ኩሉ ግዜ እንድሕር ርኢና፣ እዚ መራኸቢ ብዙሃን ይዕሽወካ እዩ። መራኸቢ ብዙሃን ይዕሽወካ እዩ ክብል ከለኹ እንታይ እዩ? ሓደ ሰብ ሓሙሽተ ኣለዎ፣ ሓደ ሰብ ሽዱሽተ ኣለዎ። ሕጂ ማሪቆስ ሸውዓተ ሸሞንተ ኣለዎ ክኸውን፣ ንዕኡ ምልከት ንሕና እዚ ኣይንብልን ኢና። ግን ብቐንዱ እዚ ሕጂ ቀሽነት ዝበሃል ማሪቆስ የብሉን፣ ሃገራዊ መንነት ከኣ የብሉን እዚ። ሕጂ ኣብዚ መጺኡ ንሕና ዝጻረፈኒ ኸ ኤርትራዊ ኢልኩም ትኣምኑ ዶ? ጠበቓ ናይ ቀሺ ማሪቆስ መን እዩ? ብስም ኤርትራዊ ወይ ባንዴራ ናይ ኤርትራ ዝገበረ ወይ ናይ ኤርትራ ናይ ጀጋኑ ኣስማት ዝገበረ ወይ ከኣ እንታይ እዩ? ናይ ደጀን ቦታና ዝገበረ ትግራዋይ እዩ። ተጋሩ ኣብ ልዕሌና መጀመርያ ክጅመር ከሎ፣ ኣብቲ ናይ መጀመርያ ሜድያ ክጅመር ከሎ፣ ብሜድያ ምዕናው ንህዝቢ ኤርትራ ፓልቶክ እዩ ጀሚሩ። ፓልቶክ ሓደ ካብቲ መወልቱ ናይ ደገ ምዕራባውያን ዘለዎ ወያነ ኣሳሰይቱ መራሕቲ ወያነ ከም በዓል ጭሩም ትግራወይቲ ማለት እዩ። ኤልሳ ጭሩም ትግራወይቲ እያ። ኤርትራዊ ኢሉ ድካትዓኒ ሰብ የለን። ትግራወይቲ እያ። ኣዲስ ኣበባ ተወሊዳ ዓብያ ትግራወይቲ እያ። ኣዲስ ኣበባ ኣብ ኤርትራ ቪድዮ ኣለኒ ናታ። ሓደ ክቡር ኣቦ ድሓተት ኣብ ኣሜሪካ፣ ድሕረ ባይታኺ ኤልሳስ መን ኢኺ እስኪ ንገርና። ኤልሳ ጭሩም እበሃል፣ ኣብ ኣዲስ ኣበባ ተወሊደ ዓብየ፣ ንኤርትራ ርእየ ኣይፈልጥን እየ። ወዲእኺ ኣለኺ እዛ ጓለይ ቀጽሊ ኢልዋ። ሓደ ዓቢ ሰብኣይ ምስ ቆቢዑ፣ ሓደ ዓቢ ሰብኣይ ቪድዮ ኣለና ኣነ። እዚ ሰብኣይ እዚ ከምኡ ኢላ ክሓታ ከሎ ወዲኣ ንኤርትራ ዘይፈልጣ ንኤርትራ ክጣበቐላ ብየናይ ኣብ ዓዲ እንግሊዝ መጽያ። እዛ ቶማም ዝረኣኹማ በዚ ብገንዘብ ናይዚኦም ብስም ኤሪትራ ከምዚ ናይዚ ሸቃጢት እያ ቢላታት ኣስሪሓ ኣብ ዓዲ እንግሊዝ ትነብር ኣላ። እንታይ እዮም ሕጂ እቶም ደድሕሪኣ ዝኸዱ? ኩሎም ኤርትራዊ ኣሎ ድብለኒ የለን። ምናልባት ኣብ ኣህጉር ኣፍሪቃ ትንክፍ ከብሎ እየ፣ ብኻልእ ኣጋጣሚ ግን ከምጽኦ እየ። ኣህጉር ኣፍሪቃ እቲ ዝሃብተመ ኣህጉር ኣፍሪቃ ኩላህና ንፈልጦ 75 ካብ ሚእቲ ሃብቲ ናይ ዓለም ወይ ጸጋታት ናይ ዓለም ኣብ ኣፍሪቃ እዩ ዘሎ። እቲ ዝደኸየ ናይ ኣህጉር ኣፍሪቃ ሕብረተሰብ ከኣ ኣብዚ ዘለናዮ ዘመን ናይ ኣውሮጳ እዩ ስደት ትሪኦ። 85 ወይ 75 ካብ ሚእቲ ዘለዎ ጸጋ ክስደድ ግብኦ ኣይግብኦን እዩ። ስለምንታይ እዩ ዝስደድ ግን? ኣፍሪቃ ኣይተዓደለትን፣ መራሕቲ ወሊዳ ኣይትፈልጥን እያ። ኣይትፈልጥን እያ ግን ኣይኮነትን። ብዙሓት መራሕቲ ብመደብ ከምጾ ስለ ዝደለኹ ሕጂ ክስቶም ክስቶም ክብለኩም ኣይደልን እየ። በላሕቲ ኣፍሪቃውያን ነይሮም። እዚኦም ምዕራባውያን ስለ ዘይትደልዮም ትቕንጽሎም። መን ኢኸ ዝቕንጽሎም ይመስለኩም? ጻዕዳ መጺኡ ኣይቅንጽለካን። በቲ ወዲ እቲ ዓዲ፣ በቲ ሓዉ፣ በቲ ወዲ ኣዲኡ፣ እሱ ክርተት ድብለላ፣ እሱ ነዛ ዓዲ እዚኣ ዋጋ ከፍለላ ክርተት እንዳበለ ንዑ ክቐትልካ ብገንዘብ ይቕበል። ሓሰቡ፣ ኣንብቡ። ክንደይ መራሕቲ ኣብ ኣፍሪቃ በላሕቲ ነይሮም። እዞም ኩሎም ከ ብመን ይቕተሉ እንድሕር ሪኦኹም፣ እቲ ንምዕራባዊ ዘየገልግል መራሒ ዓመት ኣይሕክምን እዩ። ኣብ ልዕሊ መራሒና ክንደይ ግዜ ነብሰ ቅትለት ተፈጺሙ ተትኩን ዝጻብዕተይ ወይ ክንዲ ዝጸጉረይ። ስለምንታይ እዩ? ብመን እዩ ከንድሕርኩም? ብደቂ ሃገር እዩ። ደቂ ሃገር ንመን ሸጥዎ? ንሓዎም። ንመን? ነቲ ሃገር ነቲ ህዝቢ ድሓልየሉ። ገለ ኣብነት ከም በዓል ጆን መራሒ ናይ ደቡብ ሱዳን ዝነበረ ኣብ ሄሊኮፕተር ጌርካ ምቕንጻል ኣብነት እየ ዝብለኩም። ካልኦት ግን ብዙሓት ኣለዉ ጀጋኑ። ኣነ ኤሪትራዊ እየ እንድሕር ዝብል ኮይነ ኣነ ነቶም ንኽብረተይ ዕድመ ንእስነቶም ዝኸፈሉ፣ እቶም ንኽብረተይ ክብሉ ጥዑም እናፈለጡ ጥዑም ዘይበልዑ፣ እቶም ንኽብረተይ ክብሉ ጽቡቕ ክዳን ተኸዲኖም ዘይፈልጡ፣ እተን ንኽብረተይ ክብላ ማህፀነን ቆልዓ ወሊደናሉ ዘይፈልጣ፣ ቁኖ ከምዚ ናይ ሰበይቲ ዘይቁነና፣ እቶም ነዛ ሪም ናተይ ክብሉ ለይትን ቀትርን ክሳብ ሕጂ እፎይ ኢሎም ዘይዕረፉ፣ ዕድሚኦም ኣኺሉ ንቤተ ክርስቲያን ነብሶም ክመርሑ ዘይከዱ፣ ስጋብ ሕጂ ብሬን ሒዞም ዝጋደሉ፣ ክሳብ ሕጂ ከላሽን ሒዞም ዝጋደሉ፣ ክሳብ ሕጂ ሰንከልከል ዘይበለ ኣብራኾም፣ ነዚኦም ኣቦታተይ ንምንታይ እዮም ዝጋደሉ ዘለዉ እንተዝብል፣ ንረብሕኦም እንተዘይኮኑ፣ እንተዝኾኑ ነይሮም፣ ከም ናይ መን ምኾኑ? ከም ናይ ማንዴላ። ብሉጽ መራሒ ናይ ጸለምቲ ተባሂሉ ማንዴላ ዝጸሓፈሉ። ኣብ ዓለም እቲ ዝኸፍአን ዝሓመቐን ማንዴላ እዩ። እዚ ብሄኖክ እዩ። ናትኩም ትንተና ክትገብሩ ትኽእሉ ኢኹም። ብናተይ ግን ኣነ ክሪኦ ከለኹ ማንዴላ እቲ ዝሓመቐ ንህዝቡ ኣብቲ ጸሊም ዝኾነ ታሪኽ ገዲፍዎም ዝኸደ እዩ። መሬቱ ንጸዓዱ ዝሸጠ፣ መሬቱ ሕሊፉ ጸጋታቱ ንጸዓዱ ድሃበ፣ ብጸዓዱ መጽሓፍቲ ክጸሓፈሉ፣ ብጸዓዱ ዕድመ ንእስነት ናቱ ኣብ ከምዚ እንዳተባህለ ክነኣደሉ ጸሊም መራሒ ተባሂሉ ማንዴላ ተባሂሉ ዝጸሓፈሉ። ከም ማንዴላ ኣይኮኑን ግን ንሃገር ዝመርሑ ሸሞንተ መዓልቲ ኣየምርሕዎም እዮም። ንህዝቢ ዝሓልዩ፣ ሪም ናቦኦም ክሕሉ ዋጋ ዝኸፍሉ፣ እዚኦም መራሕቲ ኣይቁንዩን እዮም ኣብ ኣፍሪቃ። እቲ ዝገርመኩም ኣፍሪቃዊ ማዕረ ክንደይ ዓሻ ምዃኑ፣ ኣፍሪቃዊ ማዕረ ክንደይ ድሑር ምዃኑ፣ ኣፍሪቃዊ ገና ርእሱ ቆቂርካዮ ዝርድኦ ደይኮነ። ንዕኡ ኢሉ ዋጋ ዝኸፍለሉስ ንዑ ቀትሎ። ሰማይ ዝሃገርኩም ኤርትራ ምሃለወት ድያ ብዘይ እዞም ኣቦታትና? ኤርትራ ምሃለወት ብዘይ መሪሕነት ህዝባዊ ግንባር? ኤርትራ ትብል ሃገርስ ምሃለወት ዶ? ኤርትራዊ ባንዴራ ምረኣኽና ወይ ምረኣኹም ዶ? ኤርትራ ባሕርን ምድርን ሰማይን ዝተኸለለት ሃገር ትብልስ ምረኣኹም ዶ? ሕጂ እስኪ ነቶም ትቃወሙ ዘለኹም እየ ድብል ዘለኹ። ሕጂ ምረኣኹም ዶ? ኤርትራ ትበሃል ሃገር ከምዚ ኢላ ተሓፊራ፣ ከምዚ ኢላ ተኸቢራ ትነብር ሃገር ምሃለዉ? እዞም ደቂ 16፣ 17 ንሜዳ ዝወፁ ዕድመ ንእስነቶም ዝኸፈሉላ ክሳብ ሕጂ ደርበስ ጎርመስ እንዳበሉ ዘይዕረፉ ነቕነቕ እንዳበሉ ሃገር ዝመርሑ ዘሎ ንስለ ክብሪ ህዝቢ ኤርትራን ሃገር ኤርትራን ክብሉ እዮም። ነዚኦም ክትፀርፍ ስትረፍ፣ ነዚኦም ክትቀትል ስትረፍ፣ ክትሓስቦ ከግባኣካ ብስሞም ብወርቂ ጌርካ ሓወልቲ ክትሰርሕ ግባኣካ። ሓደ ክዘምት ዝኸደ ካብዚ ንኣፍሪቃ ሓደ ጻዕዳ ኤውሮጳዊ ሓወልቲ እዩ ዝስርሓሉ። ክዘምት ዝኸደ እኮ ዘሚቱ ንዓዲ ወርቂ ስለ ዘምጻላ። ንህዝቡን ሃገሩን ዝቃለስ መራሒ፣ ንህዝቡን ሃገሩን ዋጋ ዝኸፍል መራሕትነት፣ መሪሕነት ህዝባዊ ግንባር ክብርን ሞሳን ካብ ህዝቢ ኤርትራ ግቡእ እምበር ብዝኾነ ጭቕ ኢሉ ክዛረብ ዝኽቦ የለን። ኣነ ኤርትራዊ ሕልናዊ ዘለዎ ደም ዘለዎ ነዚ መሪሕነት እዚ ይቃወም እየ ዝብለኒ ሰብ ደም ናይ ኤርትራ ዘይብሉ፣ ታሪኽ ዘይፈልጥ፣ ሃይማኖት ዘይፈልጥ፣ ቀልቢ ዘይብሉ፣ ዕቡድ፣ ጽሉል፣ ኣእምሮኡ ዝሰሓተ፣ ሰራቒ፣ ሓሳዊ፣ መታለሊ፣ ወላ ሓደ እዚ ክትብሎ ዘይትኽእል ኢኻ። ኩሎም እዞም ኣብዚ ዘለዉ ምሁራን ኢሎም ዝዛረቡ እንተሪኦም ትምህርቲ እኮ መሃይምነት ኢኻ ተጥፍኣሉ። ሃገር ኤርትራ እኮ ጥራሕ ብምሁራት እኮ ይመፀትን። ጓሳ ሓረስታይ እኮ ይተኸፊሉልና። ሃገር እኮ ብምሁራት እኮ ናይ ጥራሕ ትመፅእ ኣይኮነትን። ስለዚ ተምሃሮ ኣብ ዩኒቨርሲቲ ተማሂርና፣ ኣነ ከምዚ ነይረ ዶ፣ ኣነ ኣምባሳደር ነይረ ዶ፣ ኣነ ከምዚ ነይረ ዶ፣ ኣነ ምሁር እየ፣ ኣነ ከምዚ ናይ ሕጊ ናይ ዩኒቨርሲቲ ነይረ ዶ፣ ኣነ ከምዚ ገይረ ሃዲመ ካብ እስር ቤት ወፅየ ዶ፣ ኣነ ከምዚ ኢለ ብዛዕባ ንድፊ ናይ ኤርትራ፣ ብዛዕባ ሕጊ ናይ ኤርትራ፣ ብዛዕባ ናይ መሪሕነት ኤርትራ፣ እዚ እንጌራ ልማኖ እንዳበላዕኻ፣ ማዓኮር ፃዕዳ እንዳሓፀብካ፣ ፃዕዳ ዝበለካ እንዳገበርካ፣ ነቲ ንኽብርኻ ኢሉ ዝተቓለሰ፣ ንኽብርኻ ኢሉ ዋጋ ዝኸፈለ፣ ንኽብርኻ ኢሉ ክብሪ ዘይረኸበ፣ ንኽብርኻ ኢሉ ዕርፍቲ ዘይረኸበ ስጋ ሕጂ ብዛዕባኡ ክትዋራዘ እቲ ናይ ዕድል ግዳይ ኮይኑ ኣፍሪቃዊ ምዃንና ስለ ዝተርፍ ጥራሕ እዩ እምበር ኣብ ኤርትራ ዘሎ ታሪኽ ማንም ኣብ ዓለም ደሊኻ ኣይትረኽቦን ኢኻ። ኣብ ኤርትራ ዘሎ ታሪኽ እዚ ኩሉ ንምንታይ ዝረአ ዘሎ እንተልኩም ነዚ ናይ ማሪቆስ ትብልዎ ዘለኹም ኤርትራዊ ተመሲሉ ትም ኢልና ምምርኣይና ንገዛእ ርእሱ ንድሕሪኡ ዝኸድዎ ኤርትራዊ ዋላ እንተኾነ እውን ብዛዕባ መንግስቲ ኤርትራ ኣንጻር ዝዛረብ ሓደ እዚ እንታይ ይመስለኩም? ብመሰረቱ እቲ ናይ ኣፍሪቃ ባህሪ ከይተርፍ እዞም ኩሎም መራሕቲ ናይ ኣፍሪቃ ዝቕንጸሉ እንታይ ኮይኖም እንተልኩም ንጸዓዱ ከገልግሉ ስለ ዘይክእሉ እዮም። ንምዕራባውያን ክምእዘዙ ስለ ዘይክእሉ እዮም። እዚ ኩሉ ኣብ ኤርትራ ዘሎ ተጻብኦ፣ እዚ ኩሉ 10 ግዜ ኣብ ኤርትራ ዘሎ ትሪእዎ ዘለኹም ስለምንታይ እዩ እንድሕታ ሪም ጀጋኑ ዝተኸፍሉላ ሃገር ኣሕሊፎም ስለ ዘይሃቡ ጥራይ። ሎቕመጽመጽን ቀጠፍጠፍን ስለ ዘይብሉላ ነዛ ሃገር እዚኣ እዩ። ዋዕላ በልጂም እንድሕር ትዝክሩ ኮንኩም፣ ዋዕላ ናይ በርሊን እንድሕር ትዝክሩ ኮንኩም፣ ዋዕላ ናይ ኖርወይ ትዝክሩ እንድሕር ኮንኩም፣ ኣብቲ እንካን ሃባን ቆጽሊ ጋርሳይ እንዳበልዐ ተጋዳላይ መራሕቲ ናይ ዓለም እንታይ ይብልዎም ነይሩ ነቦታትና? ከምዚ ናይዚ ሰይጣን ድሰብክዎም ነይሮም ጸዓዱ። ኢትዮጵያ 80 ሚልዮን እያ፣ ንስኹም 3 ሚልዮን ኢኹም፣ እንታይ ገበርኩም? ሕጂ ንዓሰብ ሃብዋ ዶ፣ ንባጽዕ ሃብዋ ዶ፣ ደሓር ከም ዝግበሩ ንሕና ክንዓርቀኩም፣ ናይ ተዛማዲ ሰላም ከም ዝክንገብረኩም፣ እንታይ ገደሰኩም ትኸፍሉ፣ ዝተቓለስኩሞ ኣይወሓደን፣ ይኣኽለኩም። ናይ ሰይጣን ስብከት ዘይተገብረ ነገር የለን። ኣቦታትና ደቂ 20 ዓመት ነይሮም፣ ኣብኡ ዝነበረ ርእሲ ክሪኦ ከለኹ ግን፣ ዋ፣ ኣነስ ኣደይ እዚ ዝወለደቶ ዕድመስ ንዕኦም እንተዝህቦ ነይረ፣ ኣነ ከይፈለጥኩ ክንደይ ጽቡቕ ነይሩ፣ ዝውሃብ ነይሩ እንተዝኸውን። እንታይ ዓይነት ርእሲ ዘለዎም ኣቦታት እዮም ዘለውና? እንታይ ዓይነት ርእሲ ዘለወን ኣዴታት እየን ዘለዋና? ኣነ እቲ ግርም ዝብለኒ፣ ኣፍሪቃዊ ገዋኑ ኢልና ንብል፣ ንሕና ኩሉ ሻዕ ንብል። ንሕና ንገዛእ ርእስናሲ፣ እዚ ኩሉ ዝግበር ዘሎ ኣብ ኤርትራ ሆሆ እግባእ ድያ ኤርትራዊት ኣደ እዚ? እግብኦ ድዩ ኤርትራዊ ኣቦ እዚ? መቑሎ ተሓሪሙ ኣብ እምኒ ሰንኪቱ እንዳበልዐ ናጽነት ዘምጸ። ንቡር መደቀሰ ነገዲፉ ኣብ ሓመድ እናደቀሰ፣ ክዳን ዘይብሉ፣ ፍረ ነብሱ እንዳተራእየ፣ ብልዕታ እንዳተራእየት ጓል ኣንስተይቲ እኳ ተጋዲሎም ኣምጺኦም ኣቦታትና። ስድራ ቤትና እኮ ከምኡ እዮም ኣምጺኦም። ነዚ ደምጹልካ ናጽነት፣ ነዚ ናጽነት እዚ ከይትንከፍ፣ ነዚ ናጽነት ልእላውነት እዚ ከይድፈር፣ ለይትን ቀትርን ዋጋ ዝኸፍለልካ ብወርቂ ሓወልቲ ክትሰርሓሉ እምበር ግባኣካ፣ ይግባኣና። ስለዚ ናይ ዕድል ጉዳይ ኮይኑ ግን ኣብ ኣፍሪቃ ስለምንታይ መራሕቲ ኩሉ ግዜ እቶም ጀጋኑ ቅንጸሉ ስለምንታይ ጽልኡ እንተኢልና መጋበርያ ናይ ምዕራባውያን ስለ ዘይኮኑ ጥራይ። መጋበርያ ምዕራባውያን ስለ ዘይኮኑ እዩ። ልዕሊ መሪሕነት ህዝባዊ ግንባር ኣብ ኣፍሪቃ ዝኾነ ኣብ ዓለም ክውለድ ይኽእል እዩ ድብለኒ ሰብ ግን ሓደ ዓሻ ጥራይ፣ ሓደ ደንቆሮ ጥራይ፣ ሓደ ዘይፈልጥ ጥራይ። ምስ ግዜኡ ዘይፈልጥ፣ ኣወላልድኡ ዘይፈልጥ፣ ኣመጻጽኡ ዘይፈልጥ፣ እቲ ዝብሎ ዘሎ ኣብዚ ቆቢዕ ናይ ድግሪ ስለ ዝሰቐልካ ኣነ ምሁር ኢሉ ዝዛረብ ኩሉ ሰብ ሓሻይ ትኹን። መሃይምነት ጥራሕ ኢኻ ኣጥፊእኻ። ትምህርቲ እንታይ ማለት እዩ ቅድም ፍለጥ። ኩልኹም ሕጂ እቶም ብኣምባሳደራት ትፍለጡ፣ ገለኹም እቶም ናይ ሕጊ ዶ ናይ ገለ ምሁራት ዶ ገለ ቆቢዕ ኢኹም ሰቒልኩምሉ። ኣብቲ ትሕቲ ቆቢዕ ዘሎ ግን ባዶ እዩ። ንመሪሕነት ህዝባዊ ግንባር ክሕገዝን ክድገፍን ክሰዓብ ከምዚ ናይ ሃይማኖት ዝግብኦ እዩ። ሕጂ እውን ምናልባት ሰብ ክጋገ ክእል እዩ። ጌጋ ናይ ደቂ ሰባት ስለ ዝኾነ እዩ። ንድሕሪት እንተትምለሱ፣ እንተተሓስቡ ነይርኩም፣ ቁሩብተይ እንታይ ምገበርኩም? ንነብስኹም እንታይ ምገበርኩምላ? ሱባኤ ምኣተኹምላ። ነዞም ኣቦታትናሲ፣ ነዞም ኣብዚ ዘለኹም፣ ንምንታይ ተቃዊምና ከምዚ ኢልና እዚ ኩሉ ጽርግያ ጽርግያ ዘይተዓወትና? ኤርትራ እኮ ሃገረ ሰማእታት እኮ እያ። ኤርትራ እንኮ ኣደ ምስ ዕሸላ እኮ ኣብ ግንባር ጋሕ ኢላትሉ። ኣቦ ምስ ሕጽኖት እኮ እያ ኤርትራ ተመታቲሩሉ። ኤርትራ እኮ ስቕ ኢልካ ኣይኮነን እኮ፣ ምናልባት ናይ ናጽነት ኤርትራ እኮ ከምዚ ስቕ ኢልኩም፣ እቲ ሓደ ሽንጥፍ፣ እቲ ሓደ ሽንጥፍ። ሓንቲ ሃገር እኮ ንዓ ዝኾኑ መራሕቲ እኮ እግዚኣብሔር ሂባ እኮ። ኣቦታትና እኮ ፍላስፋታት እዮም እኮ። ቅድሚ 28 ዓመት ፍላስፋ ወዲ ኤፍሬምስ እንታይ ኢሉ ነይሩ? ወያነ ብነፋሪት መጽያ፣ ነፋሪት ተማሪኻ፣ ፓይሎት ተማሪኹ፣ ታንክ መጽያ ተማሪኻ፣ ወተሃደር መጺኡ ተማሪኹ፣ ከቢድ ብረት ተማሪኹ፣ ኣይተኻእለን። ናይዛ ኩላ እዚኣ ምንታይ እዩ? ድስቲ ኩስኩስቲ ስለ ዝረኣያ ወያነ ጸባብ ርእሲ ኣብ ልዕሊ ህዝቢ ኤርትራ ሲቪል ኣዴታት ዝገበረቶ፣ ገሊአን ተጸሊለን፣ ገሊአን ዓቢደን። ኣዴታትና ስለ ዝኾና ግን ኢልዎ፣ ሕነ ንፈዲ ኢና። ሕነ ናይ ኣዲኡ ዘይፈዲ ወዲ ኣድጊ ጥራሕ እዩ። ሕኒኡ ዘይፈዲ ወዲ ኣድጊ ይበሃል። ሕነ ናይዚ ኩሉ ህዝቢ ኣደ ተጸሊላ ዝሞተት ግን ወያነ ብሰዓታን ብግዜኣን ክትረኽቦ እያ። ድሕሪ ካልኣይ ሳልሳይ ወራር እዩ እዚ ቃል እዚ። 19 ዓመት፣ 20 ዓመት ገይሩ ኣሎ። ክብሪ እዚ እዮም እቶም በላሕቲ ፍላስፋ ዝበሃሉ ኣቦታትና። ረኺባቶ ዶ ወያነ? ወ፣ ወያነ እኮ ኣራት ኪሎ እያ ነይራ። ወያነ እኮ ኣራት ኪሎ እኮ እያ ሰብ ትሓርድ ትቐትል ነይራ። ማሪቆስ እኮ እዩ ሰብ ትሓርድ ትቐትል ነይሩ። ኣበይ ኣሎ ሕጂ ወያነ? ወያነ ኣብ ሓንቲ መፍትሕ ሂብናዮም ኣለና። ብመፍትሕ ዓጺናዮም። ኣነ ካብቲ መፍትሕ ወጺኤ ንግንባር ባድመ ከይደ፣ ንግንባር ኣብ ካልእ ከይደ ድለን ትግራዋይ የለን። እንታይ መዓንጡ? ከይድ ንኣዲስ ኣበባ ትግራዋይ ታሪኽ ዝሰርሕ ተኾንካ። ኣዲስ ኣበባ ብማዕዶ ኣይትርኢ፣ ናብ ገጽካ እውን ኣይትሸይን ኢኻ። እንድሕር ሪኢኹሞ ማለት እዩ። ብሓሶት ኩሉ ግዜ ዝትግበር ዘሎ ግን ህዝቢ ኤርትራ ክነቕሓሉ ዝግብኣና፣ ንሕና ናጽነት ኤርትራ ክውን ክኸውን ዝግበር፣ ናጽነት ኤርትራ ክህሉ፣ ናጽነት ኤርትራውያን ኮይንና ኣብዚ ዓለም ክንጽዋዕ ልዕሌና ክቡር ዋጋ ዝተኸፍሎ የለን ሰብ። ናይ ዕድል ጉዳይ ኮይኑ ኣብ ዲያስፖራ መጺና እውን ኣእምሮና ኣስተኻኺልና፣ ኣተሓሳስባና ዕሪና፣ ንሕና ሓደ ኣካል ሓደ ትርግታ ልቢ ጥራይ ኢና ክንውን ዝግባኣና። That's why ከኣ ኢና ነዚ መደብ ንሕና እዚ መደብ ደቂ ሓደ ልቢ ኢልና። ትርግታና ሓደ ልቢ ክህልዎ ኣሎ። ኩልና ከኣ ስጋ ኤርትራ ኢልና ክንምሕል ኣለና። መዝሙርና ኤርትራ ኤርትራ ክኸውን ኣለዎ። ስለዚ ኣቦታትና ነቦታትና ክቕንጸሉ፣ ነቦታትና ካብ ስልጣን ክወርዱ፣ ነቦታትና ክሕረዱ፣ ነቦታትና ክቕተሉ፣ ኣነ ኤርትራዊ እየ ድብል ኣነ ኣሎ እንድሕር ድብል ኮይነሲ እንታይ ክፍለዮም ካብዞም ካልኦት መራሕቲ ኣፍሪቃ? ማንዴላ፣ ማንዴላ፣ ማንዴላ ደኣ እቲ ወኻርያ ናይ ዓለም፣ ልኡኽ ናይ ዓለም እምበር። ማንዴላ ጅግና ዝብለኒ ሰብ ፖለቲካ ዘይፈልጥ ሰብ ጥራይ። ፖለቲካ ኣምር ዘይብሉ፣ ናይ ሃይማኖት እውን ናይ ቀሽነት ዘይብሉ እዩ። ማንዴላ ጅግና መራሒ ዝብለኒ ሰብ። ሳውዝ ኣፍሪቃ ናይ መን እያ? መን እዮም ደቀባት ኮይኖም ዘለዉ? ህዝቢ ሳውዝ ኣፍሪቃ ምንታይ ይመስል ኣሎ? ፓላሶ ስለ ዝረኣኻ ናይ መን እዩ እቲ ፓላሶ ቅድም ርአ? ፖለቲካ ንገዛ ርእሱ እኮ ቆቢዕ ስለ ዝሰቐልካ ኣይኮንካን ትፈልጦ። እዚ ቀሺ ዝብለኩም ዘሎ ቀሺ ኣይኮነን፣ ግን እዚ ፖለቲካ መጽሓፍ እዩ ዘንብብ ዘሎ። ቀሺ እንታይ ክገብር ናይ ፖለቲካ መጽሓፍ ሒዙ? ኣነ ቀሺ እየ ዝብለኩም። ንሓደ ድንቁር ዝበለ ናይ ዘመንና ኸኣ ከምኡ ማለት እዩ። ስለ ዘይንብብ፣ ዘይነንብብ ከኣ ኢና ንሕና ክስቶ ምሁር እዩ፣ ክስቶ ከምዚ እዩ፣ ክስቶ ከምዚ እዩ፣ ክስቶ ኣምባሳደር እዩ፣ ክስቶ ከምዚ እዩ። ኣነ ምናልባት ካብቶም ዘይተማሃርኩ ሰብ ክኸውን ይኽእል እየ። ዓቕመይ እውን ክህልወኒ ይኽእል እዩ። ቆቢዕ ደይሰቐልኩ ክኸውን ይኽእል እየ። ኣብ ልዕሊ ትሕቲ ጸጉረይ ግን ቆቢዕ ኣለና ኣነ። ታሪኽ ኣቦታተይ ይፈልጥ፣ ክብሪ ኣቦታተይ ይፈልጥ፣ ክብሪ ኣዴታተይ ይፈልጥ፣ ባህለይ ይፈልጥ፣ ሃይማኖተይ ይፈልጥ። ታሪኽ ህዝቢ ኤርትራ ኸኣ ብዘይካ ህዝባዊ ግንባር ኣቦን ኣደን ከም ዘይብሉ ኸኣ እፈልጥ። እዚ ቆቢዕ ዝገበረ ኣይፈልጦን እዩ። ኣይፈልጦን እዩ። ኤርትራ ክትህሉስ በየናይ ሕጊ ትምራሕ እንድሕር ኢልካ ሓድሽ ሕጊ ከምጽእ ደሊ። ንመን ድውክል? ንምዕራባውያን ድውክል። ንመን ድሓይሽ? ንተንቤን ድሓይሽ። ህዝባዊ ምርጫ እንተዝግበር ሄኖግ እንታይ እዩ ዝመርፅ እንተትብሉ ሓንቲ ምርጫ እያ ዘላትና። ኣነ እዚ ህዝባዊ ግንባር ዝበሃል ኣቦ ኤርትራ፣ ኣደ ኤርትራ፣ ክብሪ ኤርትራ፣ ታሪክ ኤርትራ፣ ኩሉ ቁርሱ ኤርትራ ዝኾነ ህዝባዊ ግንባር እዩ። ህዝባዊ ግንባር ካልእ ኣንቁራ ኣምፂኻ ዘይኮነ ንህዝባዊ ግንባር እውን እዩ። ኣብቲ መትከል ናቱ፣ ኣብቲ ስነ ሓሳብ ናቱ፣ ኣብቲ ጉዕዞ ናቱ ዘለካ እንዳመላእኻ ምምራሽ ጥራይ። ብሕጂ ፕረዚደንት ክንመርፅ ኢና፣ ብሕጂ ጀነራል ክንመርፅ ኢና፣ ብሕጂ ዶክተራት ክንመርፅ ኢና፣ ክነምህር ኢና። እዚ ኸዓ ኣብ ትሕቲ ፅላል ህዝባዊ ግንባር ጥራይ። ዝተወልደ እንተተወልደ ብሕጂ ዋላ 100 ዓመት ሃገር ብህዝባዊ ግንባር ተሃኒፃ፣ ሃገር ብህዝባዊ ግንባር ክብሪ ረኺባ፣ ሃገራዊ መንነት ኣምፂላ ህዝባዊ ግንባር፣ ባንዴራ ኣንበልቢልላ፣ ልዕሊ ህዝባዊ ግንባር፣ ሕጊ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ኣብ ሃገር ኤርትራ ተዘሪኡ ኣይበቁልን እዩ። ክበቁል ኢሉ ዝሓስብ ተሎ ከዓ ዓሻ ጥራይ። ኣየገልግልን ኣብ ኤርትራ ይኣቱን እዩ። ዋላ ሸሞንተ ቆቢዕ ሃልዎ። እቲ ቆቢዕ ዘይብሉ እዩ ነዛ ሃገር እዚኣ ናፅነት ኣምፂኡ። ቆቢዕ እንተለካ ኸ ብታሕቲ ቆቢዕ ክህልወካ ኣለዎ። ብላዕሊ ኣይኮነን ቆቢዕ እንደሊ ንሕና። ኤርትራ፣ ኤርትራ ንኽትከውን ክብራ፣ መሰላ፣ ታሪኻ፣ ባህላ፣ ሃይማኖታ ዝዓቀበ ክብርን ሞሳን ዝግብኦ መሪሕነት ህዝባዊ ግንባር ኣቦታትና ኸዞም ንሪኦም ዘለና በዓል ተጋዳላይ ኢሳያስ ማለት እዩ። ልዕሊ እዚ ካልእ ክተክል እየ ድብለኒ ሰብ ተሎ መተካእታ ክኸውን እየ በል። ፅቡቕ ኤርትራዊ ኢኻ ኺድ ተክእ። መተካእታ ክኸውን እየ በል፣ ቀፅል እዩ። ካልእ ከምፅእ እየ ድብለኒ ሰብ ተሎ ግን እታ ኤርትራ ተገንጢላ ከምዚ ኢላ ብሱራ ገለ ክሪኣ ኣለዎ ወይ ብሱናም ገለ መለ ክትሓልምዎ ከም ዘይብልኩም እየ ድብል። በዛ ኣጋጣሚ ከምዚኦም ሓሰውቲ ኸዓ ናይ ሎሚ ምሸት ኣርእስትና ብቐዳማይ ክፋል እየ ክዛዝሞ። ካልኣይ ክፋል ኣብ ዝመፅእ ዘሎ ፅባሕ ድሕሪ ፅባሕ ክንገብሮ ኢና። ቅንያት እውን ርዝም ዝበለ ስለ ዝኾነ ምናልባት ሓደ ግዜ ክንደግሞ ንኽእል ኢና። እዚ ቅንያት 20 ሰነ ስለ ዝኾነ 20 ሰነ ካብ ዕለት 15፣ 16 ኣቢልና ክንጅምሮ ኢና። ስለዚ መጀመርያ በዛ ኣጋጣሚ ፅን ኢልኩም ዝሰማዕኹምና ኣዝየ የመስግነኩም። ስለዚ ፖለቲካዊ ወይ ከዓ ዲያቆናዊ ፖለቲካ ዝብል ኣርእስትና ናይ ሎሚ ምሸት ቀዳማይ ክፋል በዚ ክንዛዝም ኢና። ህዝቢ ኤርትራ ግን ለብብ፣ ህዝቢ ኤርትራ ኣንብብ፣ መስተውዓል ኩን። ንዓኻ ተመሲሎም ኣቕሽሽቲ፣ ንዓኻ ተመሲሎም ዲያቆናት፣ ንዓኻ ተመሲሎም ወያነ ዝሰደድዎም ካድራት፣ ወያነ ዝሰደድዎም እልፊ ዘይብሉ ማእለያ የለን። ኣነ ኤርትራዊ እየ ግን በል፣ ብርእስኻ እያ ወሊዳትካ ኣዴኻ። ትግራዋይ ብእግሩ እምበር ብርእሱ ተወሊዱ ዘይፈልጥ እዩ። ምሁር ትግራዋይ እንታይ ይብል፣ ዘይተምሃረ ኤርትራዊ እንታይ ይብል፣ እኹል እዩ ንዓኹም ርድኡ ከሎ። እዚኦም ዝረኣኹሞም፣ እዚ ኢና ዝበልናኩም፣ እዚ መርሓ ይግደፍ ብለኩም ፀኒሐ ማለት እዩ። ብልቡ እንዲ ዝውፅፆ ዘሎ፣ እዚ መፅሓፍ እዚ ከዓ ከይትገዝእዎ እዩ ዝብል ዘሎ። ትግራዋይ ደኣ ወኒ ኣቦኡ መለስ እንዲ፣ ወዲ መለስ እንዲ። ስለዚ እቲ ኤርትራዊ ከይረብሕ እዩ ዝብል ዘሎ እሞ፣ ንሕና ኣጋጣሚ በዚ ፅን ኢልኩም ዝሰማዕኹና ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ንብሎ ክብርን ሞጎስን ነቶም ጀጋኑ ሰማእታትና ኹን፣ ስንኩላትና እውን መናእሰታት ሰማእታትና እሞ ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንህዝብን መንግስትን ኤርትራ ኹን፣ ዓወተ እግሪ ሕጊ ብል ኤርትርያ። ብሃገራዊ መዝሙር ክፋነወኩም እየ። ሰሰናዩ ብሩኽ ለይቲ። ኦኬ። መሓመድ ኣይትደውል፣ ሎም ወዲእና ኣብ ካልኣይ ክፋል የራኽበና። ኣይትደውል ፕሊስ። ወዲእና ስለ ዝኾንና ሕጂ።